ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ ዘይጎደሎ፣ ናንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ድምፂ ለዛ ይበሳዕ ኣሎ። ሓይሊ መግዛእቲ። ሃየ መንእሰይ ኣርክቦ ጅግና። ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ኣዶ ናቕፋ ሕድና ቤሎ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ ንቁጡብ መጥቃዕቲ ንግብግብ። ንጭረት ክተመደ የላዝብ ይከኣሎ ክደብ ዘበዘብ። ይከኣሎ ክደብ ዘበዘብ። ሓመድ ድቤና ደው ንኸርክብ ይከኣሎ። ሓመድ ድቤና ደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ዲዳ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ቃሕተም ሰዓታ፣ ኣብ ዓበትና ናብ ቃሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ። ይከኣሎ ጽሒፍካያ ዛንታ፣ ይከኣሎ። ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ። ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ፀሓይ? መሲዎም ዶ ዓሪብዎም ፀሓይ? ከምዚ ሕጂ ደልዩ በፀሓይ ይከኣሎ። ከምዚ ሕጂ ደልዩ በፀሓይ ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም? ከመይ ኣምሲኹም? ከምቲ ልሙድ ሰላም ከም ትብሉኒ ኣይጠራጠርን። ምኽንያቱ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ። ኣብ ዓለም እቲ ዝኸበረ ሰላም እዩ። ንሰላም ዋጋ ክቡር ዝኸፈለላ እንተሎ ኸኣ ህዝብና ህዝቢ ኤርትራ እዩ። ሰላም ክዓጽድ ከኣ ባህሪ እዩ። ሕራይ እምበኣር ተኸታተልቲ መደብና፣ መደብ ደቂ ሓደ ልቢ፣ ናይ ሎሚ ምሸት ፕሮግራምና ናይ 1 ሰዓት ፕሮግራም እዩ ክኸውን፣ ድንጉይ ኢለ ስለ ዝኣተኹ። ሕራይ እምበኣር ኣብዛ ዘላትና ፕሮግራም ነዛ ኣርእስቲ ናይ ሎሚ እንታይ ትብል ዘላ ኣርእስትና? ካብ ሪኤ ሰሚዐ ኢሉ ዝዛረብ በዚሑ። ነዚ ዘይበሰለ ዘረባ እንታይ ርኢና ክንኣምኖ ንኽእል እያ ትብል። እንታይ ርኢና ክንኣምኖ ንኽእል ኣብ ዝብል ኣርእስቲ ኢና ክነምሲ። ምናልባት ግን ድንጉይ ኢለ ስለ ዝኣተኹ ሸር በሉ፣ ሸር ኣይትብሉን ኢኹም ዘለኹም፣ ሸር በልዎ መታን ተእኽብኩም ክነብል እሞ ሸር በልዎ ኢኹም። ስለዚ እቶም ተመክሮ ዘለኩም ወይ ዘለክን ከማን ኣብ ምግላጽ ኣይትሕመቑ፣ ኣይትደንጉዩ። እቲ ናተይ ባህሪ ወይ ናተይ ሕጊ ኸኣ እንድሕር ጀሚረ ንዓኹም ስለ ዘይጽበ፣ ኣብ መንጎ ኸኣ ስለ ዘይህብ፣ ኣብታ ዘላትኩም ግዜ ኩሉ ግዜ ኣቐዲምኩም ነቲ ተዋሂብና ዘሎ ኣርእስቲ ክትገልጽዎ ኸኣ ኣጋጣሚ በዚ ክዛረብ እፈቱ። ዝኾነ ሰናይ ምዝንጋዕ ደይኮነ ሰናይ ምክትታል ይግበረልና፣ ብሩኽ ምሸት ይግበረልና እናበልኩ ናብቲ ዝፈትዎ ደርፊ ከጋብዘኩም እየ። ስጋዕ ሰላም ሰላም ኩላኹም እቶም ትኣትዉ ዘለኹም። ጴጥሮስ ሚካኤል ኩላኹም ብሓፂር ብሓፈሻ ብምሉእኩም ካብ ኤ ስጋዕ ዜድ። ሸር በልዎ። እስኪ ሸር በልዎ፣ ሓደ ሸር ዝበለ ሰብ ኣይደለም። ሃየ ተሻቦ፣ ሽግር ግጠሞ፣ እንደ ጀጋኑ፣ ደጃት ይኹኑ። ሰላም የብካ ኢሎም ሓደራ፣ ወርቂ ክትስለብ ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጥዕና ክትነብር፣ ጥዕና ክትነብር። ጎበዝ ክልምን ካብ ዓዲ ሃገር፣ ሃየ እንታለዎ ፈር የውፈር፣ ፈር የውፈር። ጎበዝ ተሻሞ፣ ተሻሞ። ተሻሞ፣ ጎበዝ ተሻሞ፣ ተሻሞ፣ ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ተወሊድክላ። ዓደይ ኤርትራ ግምጃ ነልብሳ፣ ስጋ ብወሮ ከይተምኸርሳ። ሓደራ ኣለካ ክትሃንጽ ቤትካ፣ ለበዋ ኣለካ ፈጽሞ ኢኻ፣ ፈጽሞ ኢኻ። ጎላጉል ኣሎ ዘይውዳእ ምኽራ፣ ቀይሕ ባሕሪ ኣሎ ህያው ኣዝመራ፣ ህያው ኣዝመራ። ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። ተሻሞ። የማነ ርእየ ናትካ ርእየ፣ ሸር ኢልካ ኣለኻ፣ ርእየ ኣለኹ። ሃየ ተሻሞ፣ ሽግር ግጠሞ፣ ክንደ ጀጋኑ በጃ ዝኾኑ። ተላብዮምኻ ኢሎም ሓደራ፣ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጥምያ ክትነብር፣ ጥምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየ እንታለዎ ፈር የውፈር፣ ፈር የውፈር። ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። ጎበዝ ወለላ ተወሊድካላ፣ ጎርዞ ወለላ ዓደይ ኤሪትራ ጃለልብሳ ስጋብ በሮ። ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። ጎበዝ ክልምን ካብ ዓዲ ሃገር ሃየንታ ኣለዎ። ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። ጎበዝ ወለላ ተወሊድካላ፣ ብርዶ ወለላ ዓደይ ኤሪትራ ፍንጃል ልብሳ ስጋ ጎበዝ ተሻሞ፣ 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 ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ። ሕራይ የማነ ርእሶም፣ ሸር በልዎ፣ ሸር በልዎ። እታ ግዜ መታን ስለ ዘላትና ሓጻር፣ ሸር በልዎ። ሕራይ የማነ ርእሶም ኣልዕላ። ሄሎ የማነ፣ ከመይ ኣምሲኻ? ሄሎ፣ መርሓባ። ከመይ ኣምሲኹም? እግዚኣብሔር ይመስገን። ከመይ ኣምሲኻ? ጥዕና ሃበልና። ሰላም በለለይ፣ መስመር ዘለዉ ኩሎም ደቂ ሓደ ልቢ። ሕራይ፣ ሰላምታኻ ጣዕሚ ብሎ፣ ጥዕና ሃብካ። መርሓባ፣ መርሓባ። ሰናይ ምሸት ይግበረልና ንኹልና። ኣሜን፣ ኣሜን ሓቢቢ፣ ኣሜን። ከታተለና ኣለኻ ዲኻ ርእስና? እወ። ሕራይ፣ ቀጽል። ኦኬ፣ ኣነ ክብል ዝደሊ ኩሉ ግዜ ሰብ ርእዩ ወይ ሰብ ሄሎ። ሰሚዑ። ወፂኻ ጸኒሕኻ፣ መስመርካ ወፂኡ ጸኒሑ የማነ። ቀጽል። ሕራይ፣ ሕጂ መስመርካ ቁርጽ ቁርጽ ይብል ኣሎ። እስኪ ቀጽል ክሰምዓካ። እስከ ጽናሕ ደሓን፣ ሓንሳእ፣ እስከ ተጸበየኒ ሓንሳእ ዋይፋይ ክተኸብረ። ኦኬ። ሕራይ፣ ካልኦት ኣለኹም እውን ሃይ በሉኒ። ኦኬ። ኦኬ። ኣሎ፣ ርእስ፣ መርሓባ ብጻይ ሄኖክ። መርሓባ፣ መርሓባ ሓቢብየ። ኣሃ። ከመይ ኣምሲኻ መጀመርያ? ጽቡቕ፣ ጽቡቕ እዩ እሞ። ሕራይ፣ ቀጽል ሕጂ። ኣነ እንታይ እየ ዝጸልእ መሲልካ፣ ካብዚ ርእስቲ ክወጽእ ኣይደለኹን። ሰብሲ ርጡብ ነገር፣ ርኡይ ነገር፣ ብሱል ነገር ክዛረብ ኣለዎ። ስቕ ኢልካ ንሃገር ደይናታ፣ ንመንግስቲ ደይናቱ፣ ንሰብ ደይናቱ፣ ንህዝቢ ደይናቱ ክትህቦ የብልካን። ኣስተባሂልካ ክትከይድ ኣለካ። ኣርባዕተ ነጥቢ ዘለዎ ርጡብ። ጽባሕ ንግሆ ክትምልሶ ትኽእል። ምኽንያቱ ሰብ ብዙሕ ይዛረብ፣ ኣብ ተግባር ንሪኦ ዘለና ድማ ካልእ። ራእዮ። ኦኬ፣ ኦኬ። ሕራይ። ኣብ ኩሉ ግዜ ተግባር ጥራሕ ሰብ ክርኢ ክኽእል ኣለዎ። ስለዚ እቲ ናይ እዝኒ ጥራይ ሰሚዓ ሰብ ፕሮፓጋንዳ ዝንዛሕ ዘሎ ሲ ካብ ነካዓክሲ ንርሕቅ ኣለና እየ ዝብል ኣነ። ኦኬ፣ ሕራይ፣ ሕራይ፣ ይሙን ኣዝየ የመስግነካ። ብስመይን ብስም ተኸታተልቲ መደብና። መርሓባ፣ መርሓባ፣ የቐንየለይ። ሄኖክ። የቐንየለይ። ሰናይ ምሸት። መርሓባ፣ ሰናይ ምሸት። መርሓባ። ሕራይ። ኦኬ፣ ደውለለይ። ብጸይቲ ዘውዲ ገብረ ኣምላኽ። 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 በዓል ሓደ በትሪ። በዓል ሓንቲ በትሪ፣ ከመይ ኣምሲኺ? መርሓባ መርሓባ፣ ከመይ ኣምሲኻ? ደሓን ዶ ኣምሲኻ? ጽቡቕ ጽቡቕ ጽቡቕ። ትከታተልና ኣለኺ ዲኺ? እወ፣ እከታተል ኣለኹ። ሕራይ ቀጽሊ። ሕራይ ግርም፣ መጀመርያ ርሑስ በዓል ልደት ይግበረልና ንኹልና። ኣሜን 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 ኣሜን። ሕጂ እታ ኣርእስትኻ ትብል ዘላሲ ካብ ርእየሲ ሰሚዐ ዝብል ሰሚዐ ኢሉ ዝዛረብ በዚሑ። ነዚ ዘይበሰለ ዘረባ እንታይ ርኢና ክንኣምኖ ንኽእል ንሕና ኸ? እወ እወ። ሕጂ እቲ ቀንዲ ሽግር ኮይኑ ዘሎ እዚ ሶሻል ሜድያ እንዲ ኩሉ ግዜ ከምቲ ንብሎ ኣብ ሶሻል ሜድያ እዚ ካብ ብጭብጥታት ዝዝርግሑ ዜናታት ብዘይተጨበጠ ዝዝርግሑ ይበዝሕ። ሕጂ በቶም ዘይተጨበጡ ዝበዝሑ ዝዝርግሑ ዜናታት ክበዝሑ እንከለዉ ከዓ ንሕና ከዓ እንታይ ንገብር መሊስና? ነቶም ዘይተጨበጡ ዜናታት ከዓ መሊስና ሼር እንዳገበርና ነባዝሖም ባዕልና። እቲ ቀንዲ ጠንቂ ዝኸውን ዘሎ ንሕና ንገዛእ ርእስና ባዕልና እንገብሮ ዘለና ጌጋታትን ጉድለታትን እዩ። ምክንያቱ ዝኾነ ይኹን ሜድያ ብፍላይ ሎሚ ቪኦኤ ይኹን ቢቢሲ ይኹን ካልእ ኣለዋ ናይ ትግርኛ ኣሎ ናይ ገለ ብዙሕ ብዙሕ ነገራት እዩ ተባሂሉን ኢልካ ሰሚዐን ኢልካ ኢለን ኢልካ ገለ እንዳበልካ ዋላ በዞም ዝተፈላለዩ ነንኣሽ ነገራት ዝፅሕፉ ገለ መለ እንዳገበርካ ይልጠፍ ኣብዚ ሶሻል ሜድያ እሞ ዋላ ፌስቡክ ዋላ ትዊተር ገለ ካብኡ እንዳምፃእካ መሊስካ ከዓ ንዕኡ ንስኻ እንታይ ትገብሮ ሼር እንዳገበርካ ሼር እንዳገበርካ ሼር እንዳገበርካ ካብቲ ጭቡጥ ህሉው ዘሎ ኩነታት እንታይ ትኸውን ማለት እዩ? እንዳረሓቕካ እንዳወፃእካ እንዳወፃእካ ትኸይድ ማለት እዩ። ሕጂ ክትመም ኣለካ፣ ከተለሊ ኣለካ፣ ክትፈልጥ ኣለካ ካበይ እዩ ዝመፅእ ዘሎ እዚ ዘረባታት እዚ፣ መን እዩ ከምኡ ኢሉ ኸ ዝዛረብ ዘሎ፣ እንታይ እዩ ኸ ዕላማ ናይቲ ዘረባታት ዝመፅእ ዘሎ። ገና ፀላእትናሲ ይቕፅሉ ድዮም ዘለዉ? ጎስጓስ ተካይዱ ድዮም ዘለዉ ኣንፃርና? ልክዕ ገና ጎስጓሳት ኣንፃር ህዝብን መንግስትን ኤርትራ ቀፃሊ ስለ ዘሎ በዚ ንሪኦ ዘለና ሜድያታት ኣብ ሶሻል ሜድያ ንዕኡ ንሕና ተቐቢልና እንድሕር ነቃልሖ እንድሕር ኮይና ካብ በሃሊኡስ ደጋሚኡ ስለ ይኸውን ስለ ዘሎ ካብ ሰሚዕና ኢልና ደጊምና ንሕና መሊስና ነባዝሖ ንሕና ንገዛእ ርእስና ክንእረመሉ ዝግባኣና ነገራት እዚ እዩ። ይበሉ ንሶም እንታይ ኣለና ንሕና ንዑ ንደግሞ? እንታይ ክንፈልጥ ስለ ዝደለና? ካብ ሓሶት እንታይ ኢኻ እንታይ ክትረብሕ ኢኻ? ካብ ዘይተባህለ ኣብ ባይታ ዝመፀ ዜናስ እንታይ ክትሰምዕ ወይ እንታይ ክትርዳእ ስለ ዝደለኻ ኢኻ ንስኻ ነቲ ወሬታት ወይ ነቲ ጉዳያት ተመሊስካ ተራባምሑ ዘለኻ? ኖርማል ኩሉ ግዜ ከም ዝኣምነሉ ዋላ ንሕና ከም ንኣምነሉ ኩሉ ግዜ እንታይ እዩ ኣብ ጭቡጥ ነገራት ጭብጥታት ዝሓዘ ብጭቡጥ ኣብ ተግባራዊ ዝኾነ ነገራት ከተምፅእ ከለካ ኣብ ዜና ንሱ እዩ እቲ ሓቂ ክኸውን ዝኽእል። ነቲ ሓቂ ገዲፍና ግን ነቲ ዘይሓቂ ከነቃልሕ ስለ ንውዕል ዋላ ሚዛን ከማን ይፈኩስ። ኩልና ከማን እንታይ እዩ ዝበሃል ዘሎ ኢልካ ነንሕድካ ክትዋቃዕ ወይ ነንሕድካ ክትመላለስ ኣብ ዘይደሊ ህውተታታትን ኣብ ዘይደሊ እንተታትን ትኣቱ ማለት እዩ። ኣብዚ ክገትኣና ዝኽእል ኩሉ ግዜ መጀመርያ መስተውዓልቲ ክንኮን ክንክእል ኣለና። ከነስተውዕል ኣለና። መን እዩ ከምኡ ዝብል ዘሎ? ካበይ ተበጊሱ? እንታይ ዕላማ ስለ ዘለዎ እዩ ከምዚ ገይሩ ዝዝርግሕ ዘሎ ዜናታት? ገና ገና እቲ ተፃብኦታት ኣብ ልዕሌና ስለ ዘይከደ ስለ ዘሎ እውን ንሪኦም ኣለና። በዞም ጎረባብትና ዝግበር ዘሎ እዞም ዝገብርዎ ዘለዉ ሕጂ ንርኢ ኣለና እንታይ ይገብሩ ኣለዉ። ህዝቢ ትግራይ ሓቂሩ ሕጂ ንዕኦም ዝድግፉ ሜድያታት ከዓ ከም ዘለዉ ክንፈልጥ ክንክእል ኣለና። ነዞም ሜድያ እዚኦም ኣብ ሙሉእ ዓለም ዝዝርግሕዎ ዘለዉ እዞም ናይ ሓሶት ሜድያታት ዋላ እዞም ተቃወምቲ ኢና ዝብሉ ዝዝርግሕዎ ዘለዉ ናይ ሓሶት ሜድያታት ንዕኦም ናቶም ተተቐቢልካ ኣምፂእካ ምልጣፍ ናይ ብሓቂ ኣነ ብዙሕ ግዜ ይቃወማ እየ፣ እዚኣ ኣይድግፋን እየ፣ ግን ክፍለጥ ኣለዎ ይበሃል። እንታይ ኢኻ ክትፈልጥ ትደሊ ካብዚኦም? እንታይ ትምሃር? እንታይ ትኸስብ? ብጀካ ንርእስኻ ሓንጎልካ ዜርካ ሓንጎል ሰብ ከተዝውር ስለ ዘይኮነ ኩሉ ግዜ ካብ ተባህለ ኢልና ንደግም መስተውዓልትን መስተብሃልትን ኮይና እቲ ጭብጥታት ሒዝካ ፖስት ምግባር፣ ጭብጥታት ሒዝካ ምኻድ ይበልፅ እብል። ኣብዚኣ ትኣኽለኒ መስለኒ። ሕራይ፣ ቴንኪዩ በዓል ሓንቲ በትሪ። ኣነ እውን የመስግነኪ። የቐንየለይ። ብስመይን ብስም መደብ ደቂ ሓደ ልቢ የመስግነኪ። ቴንኪዩ። ሕራይ ሕራይ። መርሓባ። ቴንኪዩ። ሕራይ፣ መርሓባ። ሕራይ። ኦኬ። ሰላሕ ዑመር። ሰላሕ። ሃሎ። ሃሎ ሰላሕ። መርሐባ። ከመይ ኣምሲኻ ሰላሕ? ሰላም፣ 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 ሰላም ደቂ ዓበይቲ፣ ደቂ ህዝባዊ ግንባር፣ ደቂ ጥሒሻታት፣ ርሑስ ኣውደ ዓመት። ኣሜን፣ ኣሜን። ንኩልኹም ኣመንቲ ክርስትና እንቋዕ ጾመ ልጓም ፈትሓልኩም። ኣሜን፣ ኣሜን። እንቋዕ ኣብኡ ኣብቅዓኩም፣ ኣብቅዓና ንኩላህና ማለት እዩ። ኣሜን፣ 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 ኣሜን። ኣሕቢሩ፣ ኣሕቢሩ፣ ኣሕቢሩ ሓቢቤ። ነደይ ዘውዲ ከዓ ብጣዕሚ እየ ዘመስግና፣ ብጣዕሚ እየ መስጊነያ። መምህር ኣደና፣ ኣደና እያ፣ ዓባይ ኣደና መምህር እያ፣ ዶክተር እውን እያ። ናይ ብሓቂ ክትብሎ ዝፀንሐት ብጣዕሚ መሃሪ እዩ፣ ብጣዕሚ ኣድማዒ ሓሳብ እዩ። ቀፅልዮ። ነተን ድሕርኺ ዘለዋ ከዓ ከምኡ ጌርኪ መሃርልና፣ ከምኡ ጌርኪ መዓድልና፣ ከምኡ ጌርኪ ሓብርልና። እቲ ካብቲ ዘለኪ ታሪክ፣ ዕሙቕ ዝበለ ታሪክ ከዓ ንኩላህና እንዳካፈልኪ ክትከዲ እዚኣ ኣለኪ ኢልካ ኣመሓላልፈለይ። ርሑስ ኣውደ ዓመት ይግበረልኪ፣ እንቋዕ ኣብቅዓኪ ከዓ በለለይ። ሕራይ፣ ሕራይ፣ ቀፅል። እታ ርእስቲ ካብ ርእየ ኢሉ ዝዛረብሲ ካብ ከይረኣየ ዝዛረብሲ ሰሚዐ ኢሉ ዝዛረብ በዚሑ። ሰሚዐ ኢሉ ዝዛረብ እዩ ዝበዝሕ ዘሎ። ነዚ ሲ እወ፣ ሕጂ ኣደይ ዘውዲ ኢለንኦ እንድየን። ሕጂ እቲ ምጉዋሕ ናይቲ ማስ ሜድያ ካብ ሪኦም ዝዛረቡ፣ ከይረኣዩ ዝዛረቡ፣ ከየንበቡ ዝዛረቡ በዚሖምና። እዚኦም ከዓ ኣጋውን ናይዚ ዘመን እዚ፣ ናይ 21 ክፍለ ዘመን ኢለ ኣነ ከም ሰላሕ መጠን ዝገልጾ ማለት እዩ። ንሕና ከዓ እዚኦም ከዓ ኣተግበርቲ ይኮኑን ኢለ ክገልጾ ይኽእል እየ። ኣተግበርቲ ይኮኑን። እዚኦም ኣወዓዋዕቲ፣ ተቋየቕቲ፣ እዚኦም ሓዊ ነዛሕቲ ደኣ እዮም እምበር እዚኦም ኣድማዕቲ ይኮኑን። ኣድማዕቲ ዝኾኑ ኣይዛረቡን እዮም። ከም ኣደታት፣ ከም ኣቦታት፣ ጽኑዓት፣ ደቂ ጽኑዓት፣ ደቂ ህዝባዊ ግንባር ተኺሎም ዘትክሉ፣ ኣልሚዖም ዝለምዑ፣ ንባዕሎም ንገዛእ ርእሶም ረቢሖም ንሰብ ዘርብሑ፣ ሰብ ታሪክ፣ ሰብ ቅያ፣ ኣብ ዘይመኣዶም ዝቕረቡ ደቂ ህዝባዊ ግንባር፣ እዞም ሰባት እዚኦም እዮም ኩሉ ግዜ ኣብቲ ኣድማዒ ቦታ ኮይኖም ከየውርዩ፣ ዝኾነ ሓሳብ ዝኾነ ሓሶት ከየጋውሑ፣ ነቲ ዘሎ ሓሳብ ብሓቅን ብጭብጥን እንዳሓበሩ ዝኸዱ እዚኦም ጽኑዓት ደቂ ህዝባዊ ግንባር ተዘይኮይኑ እምበር፣ እቲኦም ተቋየቕቲ ወይ ከዓ እቶም ኣጋዋሕቲ ናይ ሓሶት ምንጪ ዘይብሉ ጠቕላላ ክትሰምዖ እውን ዘሸብስበካ፣ ምግቢ እውን ከብልዓካ ዘይኽእል ሓሶት ዝሕስዉ እዚኦም ሰባት እዚኦም በዚሖምና ኣለዉ ኣብዚ ዘመን እዚ፣ ከምዚ ኣደይ መብራት ዝገለጸቶ። ስለዚ ኩላህና ንሕና ከዓ ኣይንተሃመል። ካብዚ ንላዕሊ ዝዓቢ ቃል የለን። ኣይንተሃመል። ዝመፀ ይምፃእ ወራሪ፣ ኣብ ባርቕ ሰውራ ሓራሪ ተባሂሉ። ስለዚ ንሕና ሰብ ቅያ፣ ሰብ ድርብ ነፀላ፣ ሰብ ጥውይ ነፀላ ክሳብ ዝኾንናሲ፣ ፀብለል ዘይቲሲ ኣብ ማይ ተፍሲስካያ ፀብለል እያ ትብል። ህዝባዊ ግንባር ከዓ እቶም ፅኑዓት፣ እቶም ዘይንቕነቑ ከም እምኒ ዓረ ደቂ ህዝባዊ ግንባር ፀብለል ኢልና ንወፅእ ኣለና ኣብዚ ዘመን እዚ፣ ኣብዚ ሰዓት እዚ፣ ኣብዚ ሰዓት፣ ኣብዛ ደቂቕ እዚኣ ማለት እዩ። ስለዚ ወረን መዓኮርን ኩሉ ግዜ ንድሕሪት እዩ ዝተርፍ። ኣባህላይ ሒሜታ፣ ሒሜታ ኣብ ዘይከውን ኣብ ማስ ሜድያ ወፂኻ፣ ህግደፍ ከምዚኦም፣ ህግደፍ ከምዚ ምስ ገበሩ፣ ህግደፍ፣ እወ፣ ሰብ እኮ ዓቕሙ እዩ ዝዛረብ። እቲ ህግደፍ ግን ኣብ መሬት ኣብ ባይታ ኮይኑ ይዛረብ፣ ይሰርሕ ኣሎ። ንሕና ከዓ ስለምንታይ ይሰርሕ ኣሎ? ኣብ ደገን ኣብ ውሽጥን ዘሎ ሰብ ሓይሊ ናቱ እዩ። እሱ እዩ ከዓ እቲ ህግደፍ። ህዝባዊ ግንባር ብዓብዩ ኩሉ ግዜ ዓጢቑ፣ ንርእሱ ዓጢቑ፣ ነቲ ዳሕረዋይ ወለዶ ከዓ የዕጥቕን የስርሕን ስለ ዘሎ፣ ንሕና ዕዮና እዩ። ክንህመል የብልናን። እቲ ከልቢ ይነብሕ፣ እቲ ጎብየ ከዓ ይቕፅል ጉዕዙ። ስለምንታይ? እዚኦም እንታይ ክብሎም ይኽእል ይመስለካ? ውሕጅ ሲ ምሕዳሩ ዘይፈልጥ ጉንዲ ይስከም። እዚኦም ከዓ መውደቂኦም ስለ ዘይፈልጡ፣ ከይፈለጡ ከለውስ ሱቕ ኢሎም ይቋየቑ፣ ካብ ፍኒስና ቴሌቪዥን ወይ ካብ ሞባይል ተቐልቂሎም ማለት እዩ። እዚኦም ጠበቕ፣ ከምዚ ተስፋጽዮን ጠበቕ ኛው ኛው ዝብል፣ ከምዚ ጠምዩ ዝሓደረ ከልቢ ወይ ድሙ ኛው ኛው ዝብሎ፣ ልክዕ እዚኦም፣ እዞም ሰባት እዚኦም። ስለዚ ደቂ ኤረይ፣ መስርሕና ፍሉጥ፣ ቅያና ፍሉጥ፣ መርገጺና ፍሉጥ ስለ ዝኾንና፣ ጓልና ወድና ፍሉጥ ስለ ዝኾነ ኣይንተሃመል። ካብዚኣ ንላዕሊ ዋላ ሓንቲ ነገር የላን። እቶም ምሁራት ከዓ ሱቕ ኢልኩም ትሰምዑ ዘለኹም፣ ኣእዛንኩም ሶፍቲ ወቲፍኩም ትሰምዑና ዘለኹም ሓሳብኩም ሃቡ፣ ልብኩም ይዓቢ። ንምንታይ ኢኹም ተማሂርኩም? ሓሳብ ክትገልፁ፣ ሰብ ክትመርሑ፣ ሰብ ክትኣልዩ ኢኹም ተማሂርኩም። ስለዚ ዓቢኻን ፍለጥ ንኢስካን ኣይትፍለጥ ዝበሃል ነገር የለን። ሓሳብና ንገላለፅ። እቲ ክውን ነገር ኣብ ባይታ ዘሎ ከዓ ንዕልል፣ ንዛተየሉ። ምስ ተዛተና ኢና ሓሳብ ዝርከብ፣ ምስ ቀረብና ኢና ፍቅሪ ዝርከብ። ኣደይ ዘውዲ ብጣዕሚ ኣደ ኩሉ እያ። ቀዳምነት እሳ ዝሃበቶ ሓሳብ ተመርኪሱ ኣነ ዝዛረብ ዘለኹ። ቅድሚ እግሪ ቀዳማይ ርኢኻ ተለሀ ዝበሃል ነገር ኣሎ። ካባይ ብሓሳብ ይኹን ብኣፍልጦ ዝብርትዑ ሰባት ከም ዘለዉ ይፈልጥ እየ። ግን ንምንታይ ኢና ንህመል ዘለና? ዘይ ንሕና ክንመስል ንደሊ ዘለና? ብኸምኡ እዩ ተሰዊኡ እቲ ህዝባዊ ግንባር። ብኸምኡ እዩ፣ ከምኡ ክንከውን ኢሉ ድዩ ተሰዊኡ እቲ መንእሰይ፣ ዕሸል መንእሰይ? ኣይኮነን። ንሕና ካብ ኣውረይቲ ኮይና ኣብ ማስ ሜድያ ወይ ኣብ ዝኾነ ቅርዓት ኣብ ባይቶ ክንውዕል ኣይኮንናን። ንሕና ከምቲ ንሳቶም ዓፅሞም ከስኪሶም፣ ደሞም ኣፍሲሶም ነታ ሃገር ዘውሕስዋ፣ ንሕና ከዓ ንእሱ ተረዲኡና ካብኦም ንላዕሊ ክንሰርሕ ክንክእል ኣለና። እታ ሰንደቕ ዕላማ ሱቕ ኢላ ኣይኮነትን መፂኣ። ክንደይ ፈሲሶምላ፣ ክንደይ ተሰዊኦምላ፣ ክንደይ ኣደታት ሰብ ስረ ጀጋኑ ማይ ከይሰተያ፣ ጫማኤን ከይቀየራ፣ ክዳነን ከይቀየራ፣ ክንደይ ታሪክ ኣሎ። ስለዚ ታሪክና ኣይነቋሽሽ፣ ውዕሎና ኣይነቋሽሽ። ከምቲ ኣደይ ዘውዲ ዝበሎ ውዕሎና፣ ውዕሎ ታሪክ ህዝባዊ ግንባር ሰረት ኣለዎ ካብ ቀደም፣ ካብ ጥንቲ ጥቅምቲ ማለት። ሱቕ ኢለ ኣይኮንኩን ዝዛረብ ዘለኹ። ንስኻ ከዓ የቐንየልና። ናይ ብሓቂ እየ ከየመስገንኩኻ ክሓልፍ ኣይደልን እየ። ስለምንታይ እቲ እዚ ኩሉ ኣብ ማስ ሜድያ ኣራኺብካ ሓሳብ ንሓሳብ ክንለዋወጥ ዝገበርካ ንዓኻ እውን ክቡር ምስጋናይ ይብፃሕካ ማለት እዩ ብፃይ ሄኖክ። ስለዚ ኩላህና ጓልና፣ እወ፣ ኩላህና ጓልና ንኹን ወድና ንኹን ኣብ ዝሃለና ሃሊና ዕላማና ክንቅይር የብልናን፣ ሕብርና ክንቅይር የብልናን። መነኻ ተኢሎምኒ ኣነ ኤርትራዊ እየ ዝብል። መነኻ ተኢሎምኒ ጅግና ኤርትራዊ ኣብ ሰረቱ፣ ኣብ ሃይማኖቱ፣ ኣብ ፅንዓቱ ፀኒዐ ዝነብር፣ ብቁኑዕ ልቢ ከዓ ዝቃለስ፣ ኣብቲ ቁኑዕ ባይታ ከዓ ክሰርሓሉ ከም ዘለኒ ከዓ ንነብሰይ ንርእሰይ ኣሚነ ክኸይድ ኣለኒ። ስለዚ ሒዘኩም ከይህሉ መደብ፣ ነቲ መደብ ሒዘኩም ከይህሉ ኩላህና ሰማዕቲ ክንከውን የብልናን፣ ኣተግበርቲ ክንከውን ኣለና። ነቲ ዘይተረድኦ ሰብ ከዓ ክርዳእ ከም ዘለዎ፣ መደብና ክሰፍሕ ከም ዘለዎ፣ ህዝብና ክመፅእ ከም ዘለዎ፣ ፍቅሪ ክንለጋገስ ከም ዘለና፣ ኣሕዋት ሓወይ ሓፍተይ ክንበሃል ከም ዘለና ክንከውን ኣለና። ፕሊስ ኣነ ኣይንተሃመል ጥራሕ እየ ክብለኩም ዝኽእል። ኣይንተሃመል። በቃ ይኣክል፣ ይኣክል። እቲ ዝሓለፈስ ይኣክል። እዚ ናህና ታሪክ ክንቋሸሽ የብሉን። እዚ ናህና ታሪክ ክዕንብብ ኣለዎ። ደድሕሪ ዝሓሰቡ ክንከይድ ኣይግብኣናን ኣየመልክዓልናን። ስለዚ እንታይ እየ ክብል ዝኽእል? ንሕና ክንህመል የብልናን። ፅኑዓት ከምቶም ፀኒዖም ነታ ሃገር ዘረከቡና ጀጋኑ ደቂ ኤረይ ፅኑዓት ክንከውን የብልና፣ ክንከውን ኣለና ማለት እዩ። ፅኑዓት ክንከውን ኣለና። ኣነ ደጊመ መርገፂ እዚኣ። ኣነ ኣብ ደመይ ዝሰረፀ ናቶም ታሪክ ከምዛ ከም ናተይ ዓቕሚ ስለ ዘለኒ ወላ ሓንቲ ወጮ ተገምጠልካዮ ወጮ፣ ህዝባዊ ግንባር ተገምጠልካ ህዝባዊ ግንባር ይኽጠለካ። ከምዚ ቅጫ ኣብ መቕሎ ጌርካ ትገላብጣ ማለት እዩ። ስለዚ የቐንየለይ፣ ክብሪ ይሃብኩም። Thank you። ኣነ እውን ሰላሕ ዑመር ኣመስግነካ ሓቢቢ። ሽክረን ሓቢቢ። ንፅናዕ፣ ንፅናዕ። ሕድርና ክስስን ኣለዎ፣ ሕድርና ክብርትዕ ኣለዎ። ሕድሪ ስዋኣት ከዓ፣ ሕድሪ ስዋኣት ከዓ ክንፀልም የብልናን። ኩሉ ግዜ ሰብ ቅያ ምዃንና፣ ሰብ ሓቦ ከም ምዃንና ፈሊጥና ርእስና ኣቕኒዕና ክንከይድ ኣለና። ኣቱም ሰባት ጓልና ንኹን ወድና ትኹን ንሕና ብሉፃት ናይ ብሉፃት ክንስና ከምዘይኮና ንርእስና ይንውሰዳ። ሓሳብ ንሓሳብ ንለዋወጥ። የቐንየለይ። ንኩሎም ሰላም በለለይ። ርሑስ ኣውደ ኣመት። ነደይ ዘውዲ ከዓ ዓንብቢ፣ ዓንብቢ፣ ዓንብቢ 1000 ግዜ ኢሉ ክበለለይ። የቐንየለይ። ሓራይ ካልኦት እውን እንተለኹም ክበኩም ዕድል ክፍትን እየ። ኦኬ፣ ኦኬ፣ ኦኬ። የለኹምን መስለኒ እንተዘይተጋግየ፣ የለኹምን። እታ ግዜ እውን ፍርቂ ሰዓት እያ ደላትና። ስለዚ ነታ ዘላ ርእሲ ንእሽተይ መረዳእታ ክንበላ ማለት እዩ። ኣነ እውን ክጅምር እየ ማለት እዩ። ሕራይ ተዘይደወልኩም ሓይሽ እንድሕር ሓይ ዘይብልኩም ኣይትደውሉ ማለት እዩ። ሕራይ ምናልባት እዚ ክገልፅዎ ዝፀንሑ ብፆትና ኩሎም በዓል ብፀይቲ ዘውዲ ዋላ የማነ ዋላ ሳላሕ ማለት እዩ። እዛ ርእስትና ምናልባት ካብ ርኤ ኢሉ ዝዛረብ ኣብዚ ዘለኹሞ ዘመን ትፈልጡ? ርኤ ኢሉ ዝዛረብ ድዕለለኩም ኣሎ በዚኣ ማለት እዩ። ኣነ ኩሉ ግዜ ዝጥቀመሉ ነዚአን እምበር ነዚአን ኣሚነየን ኣይፈልጥን። ነዚአን እየ ድኣምን ካብ ፍጥረተይ። እዚአን ቀንዲ እሙናት ናተይ ምንጨ፣ ቀንዲ እሙናት እዚአን እየ ድኣምን ኣነ። እዚአን ግን ኣሚነየን ኣይፈልጥን እየ። ምክንያቱ መብራት እንታይ ትብል ሎማዓንቲ እምበር ኣብ እስራኤል ከምዚ ተገይሩ፣ እታ ስእሊ ናይ 3 ዓመት ትኹን ናይ 4 ዓመት ትኹን ናይ ናይጀርያ ትኹን ናይ ፈለስጤም ኣምፃእ ኣቢላ ገለ ነገር ክትብል ትኽእል እያ ማለት እዩ። ብኣብነት ብሓደ ስእሊ ማለት እዩ። ብሓደ ወረ እውን ኣምፃእ ኣቢልካ ሎማዓንቲ ኣብ ኢትዮጵያ ዝተኻየደ እንተሎ ናይ ቅድሚ 3 ዓመት ዝነበረ ስእሊ ኣምፅእ ኣቢልካ ነዛ ሎማዓንቲ ዝተኸየደት፣ እዚ ግጂ ወረ እዩ። በዚኣ ዝረኣየ ሰብ ኣሎ የለን። ሶሻል ሚድያ ንገዛ ርእሱ ኣዕናዊ ምዃኑ እንታይ ድዩ? እቲ ኣዕናዊ ናቱ እኮ ኔጋቲቭ ሳይድ እዩ። ሓሶት ፕሮፓጋንዳ ምዝርጋሕ፣ ሓሶት ፕሮፓጋንዳ። ዋላ እቶም ሃገራውያን ኢሎም ዘመሓላልፉ ደየለ ይዛረቡ። ሃገራዊ ኢሉ ከመሓላልፍ እንድሕር ኮይኑ ንሕና ኣተዓባብያ ኣለና፣ ታሪክ ኣለና፣ ባህሊ ኣለና፣ ሃይማኖት ኣለና። ዋላ ኣብ ሰውራ ኤርትራ ፕሮፓጋንዳ ተነፊሑ ኣይፈልጥን። ሓሶት ሃልኪ ተዘሪቡ ኣይፈልጥን። ተዘሪቡ ይፈልጥን። ፕሮፓጋንዳ ከዓ ልዕል ኣቢልካ ሃልኪ ምዝራብ እንታይ እዩ? ኩሉ ግዜ እዚኦም ከምዚኦም ዝጥቀሙ ሰባት እንታወት እዮም። ምናልባት ኩሉ ግዜ ከም ንሕና ንጥቀመሎም ምናልባት ብፍላይ እዚ ኣንጻር ኤርትራ ዝጉስጎስ ፕሮፓጋንዳ ኣሎ። እዚ ዘይረኣይዎ ሓሶት ዝዝርግሑ ኣሎ። ዘይረኣይዎ ኣብ ኤርትራ ሎማዓንቲ ከምዚ ተገይሩ፣ ኣብ ኤርትራ ሎማዓንቲ ከምዚ ተባሂሉ፣ ኣብ ኤርትራ ሎማዓንቲ ከምዚ ተራእዩ እኮ ይብሉኒ። ተራእዩ ምኽንያቱ ዝረኣየ የለን። ተባሂሉ፣ ተዘሪቡ፣ ኢሎሞ፣ ኢላቶ፣ ኢሎምኒ። እዚ ኩሉ ግዜ ሕጂ እንታይ እዩ? እዚ እዝኒ መልእኽቲ የመሓላልፍ እንዲ ናብዚ ሓንጎል፣ እዚ ሓንጎል ምስኪን እዩ። ናይ ዓይኒ መልእኽቲ የመሓላልፍ፣ ናይ እዝኒ መልእኽቲ የመሓላልፍ። ሕጂ ኩሉ ግዜ እቲ ኔጌቲቭ ሳይድ ዝበሃል ወይ ከዓ ኣሉታዊ ዝኾነ ፓርቲ ንብሎ ወይ ከዓ ኣካላት ንብሎ ኩሉ ግዜ እዚ ዋላ ከም ኣፈጣጥራና እዚ የማን ክበሃል ከሎ እዚ ጸጋም እዩ። ሕጂ እቲ ጸጋም ኩሉ ግዜ እንታይ እዩ? ከምዚ የማን ሓይሊ የብሉን። ስጋ ጸጋመይቲ ኢድኩም ፈትንዋ። ምክንያቱ ከምዚኣ ሓይሊ የብላን። ስለዚ ኩሉ ግዜ ኣብ ኣተሓሳስባ ናይ ደቂ ሰባት ከዓ ድኹም ኣተሓሳስባ ኣሎ፣ ምዕቡል ኣተሓሳስባ ከዓ ኣሎ። እቲ ድኹም እንታይ እዩ? እቲ ኔጌቲቭ ሳይድ ዝሕል ወይ ናይ ጸጋም ፕሮፓጋንዳ ዝነዝሕ ማለት እዩ። እቲ ድኹም ግን ኩሉ ግዜ እንታይ ይገብር እዩ? ዋላ ኣይቕተል እምበር የቋስል እዩ። ምክንያቱ በዚ ተሃሪምካዮ ሰብ ኣይትቕተሎ፣ ግን ተቋስሎ ኢኻ። በዚ ተሃሪምካዮ ግን ክትቀትሎ ትኽእል ኢኻ። ሕጂ ምናልባት እዞም ዝጥቀሙ ብፍላይ እዞም ጸሓፍቲ ኣለውኹም፣ ሓደ ሓደ ግዜ ሶሻል ሚድያ ኣዕናዊ እዩ። ብምንታይ ኣዕናዊ እዩ? ኣዕናዊ እዩ። መጽሓፍቲ ከይተንብብ ክንደይ ወርቃዊ መጽሓፍቲ ቃላት ዝረሃጽሉ ሰባት ኣለዉ። ክንደይ ንሓንጎልካ ከማዕብል ዝኽእል፣ ክንደይ ናብቲ ዝደለኻዮ ከብጽሓካ ዝኽእል፣ ክንደይ ተስፋታት ዘለዎ መጽሓፍቲ፣ ክንደይ ፍላስፋታት ዝጸሓፍዎ ዝረሃጽሉ መጽሓፍቲ ኮፍ ኢልና ክንዲ ነንብብ ኣብ ሶሻል ሚድያ ከም ነድህብ ጌርና። እዚ ሕጂ ካብቲ ቀዳማይ ኣዕናዊ ኢለ ብናተይ ብውልቀይ ዝገልጾ እየ። ኣዕናዊ ብመጽሓፍ ምንባብ እንድሕር ዝፈቱ ነይረስ ነቲ መጽሓፍ ምንባብ ከልኣኒ። ምክንያቱ ሎማዓንቲ ከምዚ ኢሉ ክስቶ ጽሒፉ፣ ክስቶ ከምዚ ኢላ ጽሒፋ፣ ክስቶ ከምዚ ኢሉ ኣውሪዱ፣ ክስቶ ከምዚ ኢላ ኣውሪዳ። እንታይ እቲ ደውርዶ ዘሎ? እንታይ እቲ ዝጽሕፎ ዘሎ? ንዓይ ይጠቕመኒ ኣይጠቕመኒ? እቲ ሰብ ከ መን እዩ? ንገዛ ርእሱ ዘለዎ ባይታ ኣይፈልጥን። ዘለዎ ባይታ ኣይፈልጥን እዩ ከምኡ ኢሉ ዝጽሕፍ። ኣብ ኤርትራ ዘሎ ባይታ ስትረፍ እታ ዘለዋ ኮፍ ኢልዋ ዘሎ ኩርሲ ከማን ኣይፈልጣን። ንገዛ ርእሱ ነታ ህይወቱ እውን ክቕልሳ ዘይክእል ሰብ እዩ ብዛዕባ ደየለ ዝዛረብ፣ ብዛዕባ ደይነበረ ዝዛረብ፣ ብዛዕባ ሕሉፍ ይኹን ህሉው ክዛረብ ዝኽእል ሰብ ብዓይኑ ዝረኣዮ ወይ ኩን ዝኾነ ነገር ተዘይኮይኑ ኩሉ እቲ ዘለዎ ባይታ እውን ኣይፈልጥን። ገሊኦም ሰለስተ ገጽ ሓዳስ ኤርትራ መሰል ኣብዚ ፌስቡክ ዝጽሕፉ ኣለዉ። ንዕኡ ኮሜንት ክጽሕፍ ሙሉእ መዓልቲ ሰብ፣ ሙሉእ መዓልቲ ድውዕል ሰብ ኣሎ። እቲ ሰብ ኣብ ኤሪትራ ከምዚ ተገይሩ፣ ኣብ ገድሊ ተጋዳላይ ነይረ፣ ኣነ ከምዚ ተገቢሩ፣ ከምዚ ተገይሩ፣ ከምዚ ኢሉ ሓላፊ፣ ከምዚ ተገበረ፣ ከምዚ ተገበረት ክስቶ፣ ከምዚ እኳ ኢና ንፈልጥ፣ ከምዚ እኳ ኢና ንሕና፣ እዚ ዘሎ ጀነሬሽን ጻምኡ ይረኸበን፣ እዚ ህዝቢ እዚ ከምዚ ኮይኑ። ንህዝቢ ኣበይ ኮንካ ኢኻ ትመርሖ? ንህዝቢ እንታይ ኢኻ ከተረድኦ? እንታይ ኢኻ ክትምህሮ? ኣበይ ኮንካ? እንታይ ዝረኣኻዮ ነገር ኣለካ? እንታይ ዘጽናዕኻዮ ጭብጢ ኣለካ? ኣለካ ዲ ኤቪደንስ ክተቕርበሉ ትኽእል ብዓይንኻ ዝረኣኻዮ? ኣብ ጽንኩር ኩነታት ዋላ ተጋዳላይ ይኹን መሪርካ፣ ሓሲምካ፣ ራሕሪሕካ ሃገር ወፂኻ ኣብ ድሕሸካ ጽቡቕ ገዛ ኮንካ ምልፍላፍ ኣንጻር ሃገር ዝፍቁድ ኣይኮነን። ነቲ ገዲፍካዮ ዝመጻኻ ታሪኽ ካልኦት ዝመልእዎ ኣለዉ። ነቲ ገዲፍካዮ ዝመጻኻ ዕጥቆም ዘይፈትሑ ወይ ዘይፈትሓ ኣብ ምዕራፉ ዘብጽሕዎ ጀጋኑ ኣለዉ። ኣብኡ እንታይ ደዛርብ ኣለካ? ርኢኻዮ ኸ የለን። ስለዚ ምናልባት እቶም ከምዚ ኢሎም ዝጽሕፉ ዘይረኣይዎ ከም ዝረኣይዎ ገይሮም፣ ዘይነበረ ከም ዝነበረ ገይሮም ዝዕልሉ ወይ ዝጽሕፉ ሰባት ሕጂ ቀንዲ ቀንዲ ተጠቃዕቲ ንሳቶም ኣይኮኑን። እቲ ዘሕዝነኒ ንዕኦም ፎሎው ዝገብር ሰብ፣ እቲ ዘሕዝነኒ ንዕኦም ሸር ዝገብር ሰብ፣ እቲ ዘሕዝነኒ ንዕኦም ቪውስ ዝገብር ሰብ። ንዕኦም ክትገብር ከለኻ ክሳራ ኢኻ ትኸስር ዘለኻ። ክንደይ ሊቃውንቲ ዝጸሓፍዎ መጽሓፍቲ ኣሎ። ዘይተበከለ ታሪኽ ኣለና። ዘይተበከለ ታሪኽ ኣለና። ዘይተበከለ ባህሊ ኣለና። ዘይተበከለ ሕብረተሰብ ኣለና። ዘይተበከለ ሃይማኖት ኣለና። ነዚ ኩሉ ዝገዲፍካ ግን ኣብ ናይ ሕንቅል ሕንቅሊተይ ኣብ 21 ክፍለ ዘመን ንዓና ዘይውክል ፕሮፓጋንዳ ሃልኪ ብእዝነይ ሰሚዐዮ ኢልካ ስኢልካ ፕሮፓጋንዳ ምጽሓፍ፣ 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 ምጽሓፍ። እዚ እንታይ እዩ? ኩሉ ግዜ ንዓና ዋላ ነቲ ወለዶ ዝመጽእ ዘሎ ክነውርሰሉ ንኽእል፣ ሓሶት ኣይተውርሰሉ። ዋላ እቶም ሃገራውያን ኢልኩም ገጽኩም ሓቢእኹም ትዛረቡ፣ ዘየለ ሃልኪ ፕሮፓጋንዳ ንህዝብኻ ምንዛሕ፣ እዚ ኣገዳስነት የብሉን። ከም ሓላዩ ኮንካ ንህዝብኻ 10 ካብ 100 ኣቕሪብካ 90 ካብ 100 ጉድኣት ዘለዎ ጽሑፍ ትጽሕፉ ሰባት ብዙሓት ኣለኹም። ብዙሓት ኣለኹም። ምናልባት ኩሉ ግዜ ክንጥቀመሉ ንኽእል እንታይ እዩ? እቲ ንሕና ክንጥቀመሉ ንኽእል ኣየናይ ኢና ንጥቀም ንሕና? እቲ ንጥቀመሉ፣ እቲ ዝጠቕመና እምበር ዘይጠቕመና ክንጽሕፈሉ ኣይንደልን ኢና። ንምንታይ ኢና ግን ዘይንጠቕመና ንጥቀም ዘለና? እንታይ እዩ ኸ እቲ ዕላምኡ? ስለዚ 10 ካብ 100 ሓንቲ ዘለዋ ዘረባ ተሰሚዓ ኢልካ፣ 90 ካብ 100 ግን ጓሓፍ ዝኾነ ስነ ሓሳብ ሒዝካ ኣብ ማስ ሜድያ ፖስት ምግባር ኣሎ። ኣብ መቐለ ሎማዓንቲ ከምዚ ተገይሩ፣ ዘይተገብረ ተገይሩ፣ እወ፣ ክንደይ ካብ ሚእቲ እቲ ንስኻ ትጽሕፎ ዘለኻ? ኣኼባ ውዒሉ ኣብ መቐለ ሎማዓንቲ፣ ከምዝን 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 ገይሩ ቀዳማይ ክስቶ ወፂኡ፣ ከም ቀዳማይ ክስቶ ወፂኡ። ደሎ ድዩ የለን? የለን፣ ፕሮፓጋንዳ ኢሎሞ እዩ። ንገዛእ ርእስኻ ጭብጢ ኣለካ ድዩ? ንሕብረተሰብካ ትህውትቶ ዘለኻ? ድሓር ንሕብረተሰብካ ጠቕሞ ድዩ? ሞራላዊ ደገፍ ክህቦ እንድሕር ኮይኑ ጽቡቕ፣ ግን እዚ ፕሮፓጋንዳ ትህልኮ ዘለኻ ግን ኣይባህልናን እዩ፣ ብታሪኽና እውን ተራእዩ ኣይፈልጥን እዩ ኣብ ህዝባዊ ግንባር። ዘይተወርየ ዋላ ጸላእትና ንዓና ተመሲሎም ገጾም ሓቢኦም ስለ ዝዛረብ ዘለዉ፣ ኣብ ዓለም እቶም ቀንዲ ቫይረስ ኮይኖም ዘለዉ እቶም ገጾም ሓቢኦም ዝጽሕፉ ሃገራውያን ዘይሃገራውን እዮም። እቶም ገጾም ሓቢኦም ዝጽሕፉ ብኣስማት ናይ ተጋዳላይ፣ ብኣስማት ናይ ሃገር፣ ብኣስማት ስፍራ ጅግና፣ ብኣስማት ናይ ጀጋኑ ስእሊ እናገበሩ እቶም ሃገራውያን ዝመስሉ 10 ካብ 100 ኣቕሪቦም 90 ካብ 100 ኣዕናዊ ሓቅነት ዘይብሉ ንዕኡ ሰሚዑ እቲ ደንብብ ሰብ መጽሓፍ ደየንብብ ከኣ ከምዚ ተባሂሉ ኢሉ ኸኣ ብኣፉ ኸኣ ፕሮፓጋንዳ ንኻልእ ሰብ ዘነዝሕ ኢሎሞ። ክስቶ እኮ ውሪድዋ ኣሎ። ካበይ ውሪድዋ? መን እዩ እዚ ሰብ እዚ? እንታይ መጽናዕቲ ኸ ተገይሩሉ እዚ ሰብ እዚ? የለን። ንገዛእ ርእሱ ኣብ ድፋዕ ተሓቢኡ ዝልፍልፍ፣ ኣብ ቆምሽጢ ኣዲኡን ሰበይቱን ኮይኑ ሽሙ ዘይፍለጥ፣ ብሓደ ሽም ናይ ጅግና ገይሩ ዝጽሕፍ ዘይተፈልጠስ ንሃገር ከገልግላ ኣይክእልን። ህዝባዊ ግንባር ነቲ ዝረኸበቶ ሓቂ ንዓ እያ ትጥቀመሉ እምበር ንኻልእ ሰብ ኣይትጥቀመሉን። ዋላ ብማስ ሜድያ ናትና እውን ናይ ሓሶት ፕሮፓጋንዳ ኣይዝርግሕን እዩ። ካብ ኤሪ ቲቪ ድዓቢ የለን፣ ካብ ድምፂ ሓፋሽ ድዓቢ የለን። ድየለ ሓሶት ተዛሪባ ኣይትፈልጥን እያ። ቅሬታ ሓቲታ ኣይትፈልጥን እያ ህዝባዊ ግንባር። ኤሪ ቲቪ ናትና ይኹን ድምፂ ሓፋሽ ቅሬታ ሓቲቶም ኣይፈልጡን እዮም። ዘየለ ፕሮፓጋንዳ ኣቕሪቦም ኣይፈልጡን እዮም። ምኽንያቱ ንህዝቢ ከም ዘለዎ እንተቕረብካሉ ወርቂ ወሲካ፣ ሉል ወሲካ፣ ማዕድን ወሲካ ዝመጽእ ሓቂ፣ ሓሶት ናብ ሓቂ ዝቕየር የለን። ብፍላይ ህዝብና ከስተውዕለሉ ዝግባኣን ሕጂ ነዞም ናይ ጸሓፍቲ ኣለዉ፣ በጀካ መጽሓፍ ካልእ ዘይብሉ፣ ብምጽሓፍ ተፈላጥነት ዓቢ ፍልጠት ዘለዎም ዝመስሉ ኣለዉ። ብምጽሓፍ ዓቢ፣ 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 ዓቢ ሽመት ዘለዎም፣ ዓቢ ፍልጠት ዘለዎም ዝመስሉ፣ ሎማዓንቲ ቀልጢፎም ስለ ዘውረዱ፣ እቲ ሓደ ኸኣ ካብኣ ኮፒ ገይሩ ንዓኣ ካልእ ገይሩ፣ ካልእ ገይሩ ዘቕርብ። ከምዚ እዚ ሕጂ እንታይ እዩ? ከይቅድመኒ ዝዓይነቱ ውድድር ናይ ሓሶት ማለት እዩ። ውድድር ናይ ፕሮፓጋንዳ እዩ። ውድድር ናይ ሃልኪ ጸዓት እዩ። ህዝቢ ኤርትራ ግን ክተፍልጠሉ ወይ ከዓ ክተቕልበሉ ዝግብኣካ፣ መጀመርያ ገጹን ስሙን ሓቢኡ ዝዛረብ ንሃገር ኣይጠቅምን። ሓቂ ክዛረብ ኢልኩም ኣይትጸበይዎ። ሓቂ ክዛረብ ዝትረፍ ንዓኡ ንገዛእ ርእሱ እውን ደው ኢሉ ክከላኸለላ ነታ ሃገር ኣይክእልን። ምናልባት ሃገራዊ ሚድያ ኩሉ ከም ኣርካይቭ ወይ እውን ሓደ ክልተ ኣሎ፣ ደሓን ክስቶ ክስቶ ኣይንበሎ፣ ሓደ ክልተ ኣሎ። ዋላ እቶም ሓደ ክልተ ብምንታይ ኢኹም ክተለልይዎም እንድሕር ደሊኹም፣ ሓደ ምንጩ ዘይተረጋገጸ ዝዝርግሕ፣ ገጹ ሓቢኡ ማስ ሜድያ ዝጥቀም፣ ኩሉ ግዜ ናይ ፕሮፓጋንዳ ሃልኪ ድምፂ። ኣምሓሩ ኢሎሞ ናይ ኣምሓሩ ምፅኻ፣ ኣምሓሩ ናይ 2000 ዓመተ ምህረት ብኣመይ ምኽንያቱ እንድሕር ትዝክሩ ኮንኩም፣ ኣብ ኢትዮጵያ ጎንደርን ኦሮሞን ዝተገብረ ቅድሚ 10 ወርሒ ዝተኻየደ ባእሲ ናይ ሽዑ ኣምሲሎም ፖስት ገይሮም እቶም ኣምሓሩ። ቅድሚ 10 ወርሒ ዝተኻየደ ቪድዮ እዩ። መንእሰያት ንሓደ ሰብኣይ ዝሃረምዎ። ቅድሚ 10 ወርሒ ኣብ ዘመነ ወያነ ማለት እዩ። ኣብ ዘመነ ወያነ ዝነበረ ሽግር ሎሚ ኣምፂኡ ሓደ ማስ ሜድያ ናይ ደርጊ ባ ናይዞም ሃቡና ናይዞም ኣምሓሩ ኹን ናይዞም ተጋሩ ፖስት ገብርዎ። ንዑ ሎማዓንቲ ኣብ ኢትዮጵያ ከምዚ ተኻይዱ ኢሎም ከዓ እቶም ኣክቲቪስት ናትና ዝበሃሉ ገጾም ሓቢኦም ከምዚ ናይ ደቂ ሕድርትና ዝልፍልፉኻ ንዑ ሎማዓንቲ የቕርቡ። ንመን እዮም ዝጎድኡ? ነቲ የዋህ ደኣምን፣ ነቲ ሓቂ ዝመስሎ፣ ነቲ ሓቂ ዝመስሎ፣ ነቲ የዋህ ዝኣምን ኩሉ ግዜ እንታይ ገብሮ? ሎማዓንቲ ኣብ ኢትዮጵያ ከም ዝተኻይዱ፣ ሎማዓንቲ ኣብ ሱዳን ከም ዝተኻይዱ፣ ሎማዓንቲ ኣብ ኤሪትራ ከም ዝተኻይዱ። ኖ። ዋላ ናይ ጎረቤትና፣ ዋላ ናይ ጸላእትና ሓሶት ፕሮፓጋንዳ የፍኩሰና እምበር ንዓና ኣይዕውተናን። ዘየለ ፕሮፓጋንዳ ሃልኪ ምዝራቡ ንገዛ ርእሱ እንታይ እዩ? ኣዕናዊ እምበር ጠቓሚ ኣይኮነን። ምንጩ ዘይተረጋገጸ ዝዝርግሕ ከዓ ብብዝሒ መን እዩ? እቶም ናይ ፕራይቬት ኣስማት ሒዞም ዘለዉ ገጾም ዘይፍለጡ እሶም እዮም። እቲ ምንጩ ዘይተረጋገጸ ፕሮፓጋንዳ ኣብ ምዝርጋሕ በጀካ ሰሚዕና፣ ሰሚዕና፣ ሰሚዕና ኢሎሞ፣ ሰሚዕሞ ኢሎሞ፣ እዚ ኣብ ፕሮፓጋንዳ። ኣክቲቪስት ንገዛ ርእስና እኳ ዋላ ሓደ ካብቶም ቁንጭል ኣክቲቪስት እንተኾንና ንህልው ኩነታት ትዛረበሉን ደየለ ናይ ጸላእኻ ተምጻሉ ከምዚ ሎማዓንቲ ውዒሉ ኣብ መቐለ ከምዚ ውዒሉ ኣብ ሱዳን ሎማዓንቲ ክትብል ብሕጊ ኣይኮንካን ዳ ዋላ ኣይትኹን እምበር ኣነ ገጸይ እንድሕር ዓው ኢለ ዝዛረብ ኣለ ኮይነ ብሕጊ ንዓይ ይሕተተኒ። እቶም ገጽኩም ሓቢእኹም ዘለኹም ከዓ ደይንፍለጥ ወይ ኣይንፍለጥ ኢና ኢልኩም ከዓ ሓደ ኣዕናዊ ዝኾነ እውን ትዝርግሑ ኢኹም። ሓሶት ኣይባህርናን እዩ፣ ፕሮፓጋንዳ ኣይባህርናን እዩ። ደየለ ኣብ ሱዳን፣ ኣብ ኢትዮጵያ፣ ኣብ ጅኑቢ፣ ኣብ ካናዳ ንዓና ምዝርጋሕ እንታይ ይጠቕሙ? ኣይጠቕመናን እዩ። ብፍላይ እቶም ኣብ ሃገር ኣፍልጦ ዘይብልኩም ኣንጻር ሃገር ትጽሕፉ ሓደ ክልተ ኣክቲቪስት ከዓ በጀካ እታ መጽሓፍ ትጽሕፍዎ ካልእ ብቕዓትን ፍልጠትን ዘይብልኩም ኣብ ዘበነ ውበ ዝነበረ ውበ እንዳበለ ተጸለለ ሞተ ዝበሃል ኣሎ። ኣብቲ ጽላለ ስለ ዘለኹም ነቲ ሕብረተሰብ ኣብ ጽላለ ከተንብርዎ ለይትን ቀትርን ትጽሕፉ። ሕጂ ንስኹም ዘይኮንኩም ትሕዝኑኒ፣ ግን ኣነ ከም ናተይ ክሪኦ ከለኹ እቲ ንዓኹም ፈሎው ዝገብር፣ ንዓኹም ሸር ዝገብር፣ ንዓኹም ቪውስ ዝገብር ግን ይሓዝን ከም ሰብ ማለት እዩ። ኣጠቓቕማ ናይ ሶሻል ሜድያ ሕብረተሰብና ኣይፈልጥን እዩ ስጋዕ ሕጂ ኩሉ። ኣጠቓቕማ ግን ኣለዎ፣ ሕግታት ኣለዎ። ምኽንያቱ ንሓደ ሰብ ብፍሪኡ ክተለልዮ ኮንካ ኣብ እዝንኻ መፂኡ ከምዝን ከምዝን ኣይብለካን እዩ። ካብቲ ሰብ ዝዛረቦን ካብቲ ሰብ ዝፅሕፎን ሓንሳእ ክልተ ሻዕ እንድሕር ብፅሞና ትከታተል ኮንካ ሓሶት እንድሕር ፈርጅት ኣሎ ሓንቲ ግዜ ወይ ሓደ ሰራቂ ኣክቲቪስት እንድሕር ኮይኑ ወይ ሓደ ሸያጢ ናይ ዩቱብ እንድሕር ኮይኑ ክነለልዮ ይግባኣና። ግን ደለለየ ሰብ የለን፣ የለን። ኣጠቓቕማ ኣይከኣልናዮን ማለት እዩ። ኣይከኣልናዮን። ንሕና ግን ሓደ ዘይተቐድሐ ታሪክ ኣለና። ብዛዕባ ታሪክና ዝዛረብ ግን ሰብ የለን። ዘይተቐድሐ ባህሊ ኣለና። ብዛዕባ ባህልና ዝዛረብ ግን ሰብ ኣይትረክብን። ዘይተተንከፈ ዘይተበከለ ሕብረተሰብ ኣለና። ብዛዕባ ሕብረተሰብና ዝዛረብ ግን ኣይትረክብን። ብዘይካ ኢሎሞ ኢላቶ፣ ኢሎሞ ኢላቶ፣ ኢሎሞ ኢላቶ ርኤ ኢሉ ዝዛረብ ኣክቲቪስት ከዓ የለን ኣብዚ። ዋላቶም ሓደ ክልተ ዝፅሕፉ ጸሓፍቲ ይኹኑ ዋላቶም ድምድሩ ይኹኑ ኣክቲቪስት ኣብ ሃገር ኤርትራ ዘየለ ከምዚ ናይ ጸጋም ሰኣኑ ንብሎም ኩሉ ግዜ ናይ ወያነ ዕሱባት ከምዚ ናይ ኣግኣዝያን ዝብልዎ ኣብ ኤሪትራ ዘየለ ጉዳይ ሃይማኖት ኣብ ኤሪትራ ዘየለ ይዛረቡ። ጉዳይ ታሪክ ዘሎ እስራት ዘየለ ኣብ ኤርትራ ይዛረቡ። ኢሎሞ እንተዘይኮይና ብኣካል ዝረኣየኻ የለን። ኣነ ኣለኹ ዝብል ሰብ ከ የለን። ምኽንያቱ እዚ ሓሶት ናይ ኢትዮጵያ እንድሕር ዝክሩ ኮንኩ ኣብ ዘበነ ወያነ ኣባና ኣብ ግዜ ናይ ምስልምና ሰላማዊ ሰልፊ ዝገበሩሉ እንድሕር ሪኢኹም ኮንኩም 28 ሰብ ድዮም 25 ሰባት መይቶም ኢላ ቃሊሓ ኣብ ኤሪትራ። ጨዋዊት ከማን ኣይመታናን። ከምኡ ኢሎም ግን እቲ ናይ መንግስቲ ሜድያ ተባሂሉ ዝረብ ዝእመነሉ ማለት ኢትዮጵያን ብሮድካስት እንታይ እዩ? 25 28 ሰባት ተቐቲሎም። እዚ ሕጂ ደየለ ኣብ ኤርትራ። ነዚ ሰሚዑ ከዓ እቶም ተቃወምቲ ከዓ ነዚ ይኣምንዎ። ነቲ ታሪክ ናቶም ገዲፎም፣ ዘይተበከለ ታሪክ ዘለዎም፣ ዘይተበከለ ሃይማኖት ዘለዎም፣ ዘይተበከለ ባህሊ ዘለዎም፣ ዘይተበከለ ሕብረተሰብ ዘለዎም ንዕኡ ገዲፎም ናይ ካልኦት ይህውተተኻ። እዚ ማስ ሜድያ እዚ እዩ ትሰዓብ ናቱ ከዓ ኣብዚ ይእትወካ። ኮለል ሸንኮለል። ኣበየናይ ደረጃ ኣለና ኣብ ምዕባለ? ንሃገር ክንጠቅም ስትረፍ ንዓና ዘይንጥቀመሉ ደረጃ ግን እናኸፍአ ድኸይድ እምበር እንዳጠዓመ ድኸይድ የለን። እዚ በለካን ወረካን ርኽዓካን በለካን ርኽዓካን ጭብጢ ዘይብሉ ነገር ተጻሒፉ ተባሂሉ ኢልና ኸዓ ንሕና ኣብኡ ክንደግም ንውዕል ማለት እዩ። እቶም ክንደግም ንውዕል ግን መጽሓፍቲ ኣለና። ታሪኽና ዘይተበከለ ሃብታም ታሪኽ ክነጽሕፍ፣ ጽሑፍ ክነንብብ ይግብኣና፣ ክንምሃር ይግብኣና፣ ሞያ ክንሕዝ ይግብኣና። ተሰዲድና ስደት ብዙሕ እዩ ትርጉሙ። ስደት መምህር እዩ፣ ክትምሃረሉ እንተኾንካ ኢኻ። ሓደ በሊሕ ሰብ ብብዝሒ እንድሕር ድጋገየ ኮይኑ እንታይ እዩ? ንጌግኡ ክምሃረሉ ክኽእል ኣሎ። ምኽንያቱ ኩሉ ግዜ ሰብ ኣብ ዓለም ተፈጢሩ ዘይጋገ የለን። ጌጋና ሓንቲ ግዜ ተጋጊና፣ ክልተ ግዜ ተጋጊና፣ ናብቲ ንቡር ህይወትና ክንምለስ ግን ነቲ ጌጋና ክንምሃረሉ ክንክእል ኣለና። ንሕና ኤርትራውያን ካብ ዓድና ክንወጽእ ከለና ሓደ ዓቢ ጌጋ ፈጺምና። ሕድሪ ሰማእታት ጠሊምና። ወጺና፣ ኦኬ። ባሕርን ሰሃራን ሰጊርና፣ ኦኬ። ኣብ ዓዲ ሰብ ኣቲና፣ ኦኬ። ኣብዚ ዓዲ ሰብ ዘለናዮ ግን ንሃገር ዲና ንጠቅም ንህይወትና እንተኢልካ ተሓቲትካዮ ካብ ኩሉ ሓዲግ ይበዝሕ። ሓደ ክልተ እኮ ዕዉታት ዋላ እንተሃለዉ ካብ ኩሉ ሓዲግ ግን ይበዝሕ። ስለምንታይ እዩ ከምኡ? እቲ ቀዳማይ ስትራተጂ ናይ ጸላእትና ካብ ዓዶም ኣውጺኻ ፋሕፋሕ ኣቢልካ ብዘይ ትምህርቲ፣ ብዘይ ሞያ፣ ብዘይ ቁም ነገር ፋሕፋሕ ከተብሎም ኣለካ ኤርትራውያን። ምኽንያቱ ኣብታ ሃገር ተረካቢ ሕድሪ ከይትኸውን ክትመሃር ኣለካ። ግን ከይትመሃር ከኣ ኣብ ዓዲ ሰብ ወጺኻ ኣይትመሃርን ኢኻ ዘለኻ። ትምህርቲ ናትካ እንታይ እዩ? ሓደ ወዲ ክስቶ ከምዚ ጽሒፍዎ፣ ሓንቲ ጓል ክስቶ ከምዚ ኢላ ኣውሪዳቶ። ትፈልጦ ኣይትፈልጦን ዋላ ኤርትራዊ ዲኻ? ዋላ ሓንቲ ትፍለጥ ነገር የለን። ብዛዕባ ኤርትራ ተዛሪቡ ኢልካ ኤርትራዊ ኢልካ ክትኣምኖ ኣይትኽእልን ኢኻ። ብዛዕባ ኤርትራ ጽቡቕ ተዛሪቡ፣ ኦኬ፣ እሱ ንገዛእ ርእሱ ጽቡቕ ተዛሪቡ፣ ጽቡቕ ድዩ? እወ። ካብ 10 ካብ 100 ከኣ ብዛዕባ ንኤሪትራ፣ ኤሪትራውያን ክሕጉስ ክብል ከኣ ናይ ጸላእቲ 10 ሓቂ ኣቕሪቡ፣ 90 ካብ 100 ከኣ ሓሶት ኣቕሪቡ። እዚ እውን ኣዕናዊ እዩ። ሓሶት ክንምሃር ኣይንደልን ኢና። ሓሶት ንዓና ከኣ ኣይሃንጸናን እዩ። ካልእ ኣሎ ዝጸሓፍ፣ ካልእ ኣሎ ዝንበብ፣ ግን ንዕኡ ክንጽሕፍ፣ ንዕኡ ክነንብብ እንተንኽእል ክንደይ ጽቡቕ ነይሩ። ምኽንያቱ ዘይተበከለ ታሪኽ ኣለና። ብዛዕባ ታሪኽና ክጽሕፉ ነይርዎም እቶም ኣክቲቪስት ንብሎም ገጾም ተሓቢኦም ዝእውዩ ማለት እዩ። እቲ ዝገርመኒ ሓደ ሰብ ፖስት እንድሕር ገይሩ ከይቅድሞ እቲ ሓደ ኸኣ ይቀዳደም። ዳርጋ ናይ 2 3 ደቂቕ ትሪኦ ፍልልይ እዮም፣ ይቀዳደሙ እዮም። ክስቶ ፖስት ገይሩ ነታ ሓንቲ ስእሊ ምጽኡ፣ ነታ ሓንቲ ምጽኡ፣ ነታ ሓንቲ ምጽኡ። እዚ እንታይ እዩ? ምዕባለ ኣይኮነን፣ ድንቁርና እዩ፣ ድኽመት እዩ። ድኽመት እዩ። ብፍላይ እቶም ገጾም ሓቢኦም ብኻልእ ሽም ከኣ ዝጥቀሙ፣ እዚ ሕጂ እንታይ ይመስለካ? ሓደ መደናገሪ ሰብ ገጹ እዩ ዝሓብእ። ሓደ ቦጅባጅ ሰብ ገጹ ሓቢኡ እዩ ዝዛረብ። ሓደ ዘይረብሕ ሰብ ገጹ ሓቢኡ እዩ ዝዛረብ። ኒክነም ገይሩ ዝጥቀም። እዚ ንኤሪትራ ከገልግላ ስትረፍ ደው ኢሉ ንሓንቲ ስድራ ክከላኸል ኣይክእልን። ገና ክወጽእ ከሎ እታ ሓመቱ ካብ ኤርትራ ምስ ፈሰሰት ስጋዕ ሕጂ ኣይተመለሰትን። ሓመቶም ዝፈሰሱ ንሃገር ኣይጠቕሙን እዮም። ከይስጎግ፣ ከይእሰር፣ ከይብሉኒ፣ ከይፈልጡኒ፣ ከምዚ ክገብር ኣለኒ። ሰራቂ እኮ ኣሽማት እንዳቀየረ እዩ ዝኸይድ። ሓሳዊ እኮ ኣሽማት እንዳቀየረ እዩ ዝኸይድ። ኢትዮጵያውያን እንድና ንብል ሕጂ ኩሉ ሻዕ ተጋሩ እንታይ ገብሩ? እንድሕር ኣብ ስዑዲ ዓረብ ኮይኖም ንዒማ ኢላ ትጽዋዕ። እንድሕር ቅኒ ኢላ ንዱባይ ከይዳ ኣብኡ ኸዓ ሓጃ ኢላ ትጽዋዕ። ቅኒ እንድሕር ኢላ ንሱዳን ከይዳ ኸዓ እንታይ ትበሃል? ሳዕድያ ኢላ ትጽዋዕ። እዚ ባህሮም ናይ ተጋሩ። ኣብዚ ፌስቡክ ኣስማት እንዳቀየርካ፣ ኣስማት እንዳቀየርካ ንደቂ ሰባት ምህውታት፣ ንደቂ ሰባት ምጽላል፣ ንደቂ ሰባት ኣብ ዘየለ ነገር ኮለል ምባልካ፣ እዚ ሓደ ካብቲ ስትራተጂ ናይ ወያነ እዩ ድብሎ ኣነ። ዋላ እቶም ሃገራውያን ብመትከል ሃገራውያን ኢና ትብሉ፣ መጀመርያ ንስኻ ቅድም ነብስኻ ፍለጣ፣ ንነብስኻ ቅድም እመና። ዕዉት ምዃን ክትፈልጥ እንድሕር ኮንካ ኣብ መገዲ ዓወት እቶ ንስኻ። ኣነ ሃገረይ ኣለኹልኪ በላ፣ ኣለኹልካ ህዝበይ በሎ። ብዓቕመይ ኣነ ከበርክተልካ እየ፣ ዋላ ተሰዲደ ኣይኮሓትኩኻን እሞ እጃመይ እዚኣ እሞ ንእጃመይ ከበርክት ኢልካ ደው በለላ። ነታ ሃገር ደው በለላ፣ ነቲ ህዝቢ ኸዓ ደው በለሉ። ካብኡ ሓለፈ ተረፈ፣ ኣነ ወዲ ተጋዳላይ ዶ፣ ኣነ ተጋዳላይ ዶ፣ ኣነ ወዲ ወተሃደር ዶ፣ ኣነ ሰውራ ዶ፣ ኣነ ገለ ዶ ኢልካ እዚ ዘየድሊ ህውተታ ንዓኻ እትረፍሲ ንሃገር ንዓኻ ከማን ዘለኻዮ ባይታ ኣይትፈልጥን ኢኻ። ነብሱ ዚኣምን ሰብ ንሃገር ክኣምን ኢልካ ዘይሕሰብ እዩ። ነብሱ ዚኣምን ሰብ ንህዝቢ ክኣምን ኢልካ ዘይሕሰብ እዩ። ነብሱ ከድሕን ዘይክእል ሰብ ከኣ ንሃገር ከድሕን ኣይክእልን። ምኽንያቱ ዘለዎ ባይታ እንድሕር ዝፈልጥ ኮይኑ ቅድም ብኣካል ደው ክብለላ ኣለዎ። ኩሉ እዚ ማስ ሜድያ ኣብዚ 2010 እንተዘይተቐይሩ ብኸምዚ ጌርካ ዝኽየድ ነገር የለን። ብኸምዚ ጌርካ ኸዓ ምዕባለ የለን። በጀካ ድንቁርና፣ በጀካ ጥፍኣት። ምኽንያቱ ኣነ እንድሕር ልዌታ ኮይነ፣ ልዌታ ኣትዩ እንድሕር ሽም ናቱ ኮይኑ ወይ ሽም ወዱ ናቱ ተኾይኑ በታ ሽሙ እጃሙ የበርክተላ ንኤሪትራ። ካብ መን እፈርሕ ኣነ? ካብ መን እሕባእ? ካብ መን? እንድሕር ፈራሕ ኮይነ ንምንታይ እየ ሽመይ ክቕይር? ሽም መቐየሪ ከ ትርጉም ኣለዎ እኮ። ሽም መቐየሪ ትርጉም ኣለዎ። ሽምካ ክትቀይር እንድሕር ኮንካስ መቐየሪ ትርጉም ኣለዎ። ስእልኻ ሓቢእኻ እኮ ሒባእዮ፣ ስእልኻ ድልየትካ ግበር። በቲ ሓቀኛ ሽምካ ታሪኽካ ግን ድልየትካ ክትዛረብ ኣለካ። በጀካ መፅሓፍ ደዊልካሎም ዘየልዕሉ ሰባት ኣለዉ። እቶም መዳናገርቲ እዮም፣ እቶም ሓሰውቲ እዮም፣ እቶም ንሃገርን ህዝብን ዘየድሕኑ እዮም። ምኽንያቱ እንታይ እዮም ዝገብሩ እዚኦም? ዋላ ደይናትና እውን ክኾኑ ይኽእሉ እዮም። 10 ሓቂ ምፅኦም ናይ ኤርትራ፣ 90 ሓሶት ከዓ ንኤርትራ ድዕኑ ከዓ በቲ ሓደ ሸነኽ ፕሮፓጋንዳ ዝርግሑ። እዚኦም እንታይ ይገብሩና? ንዓና ኣይጠቕሙናን እዮም። በዚ ክንዲ ገለ ዝኸውን ሽም ሕዙ፣ በቲ ውሽጢ ውሽጥኻ ካልእ ስም ኣለዎ መላለይ ምስ ደቂ ሰባት። ክስቶ እኮ ንፉዕ እዩ። ነቲ ናቶም ኣውፂኦሞ ዘለዉ ፔጅ ክስቶ ብጣዕሚ ንፉዕ እዩ። ኣዝዩ ደውርዶ ርኢኻዮ ዶ? ከምኡ ደውርዶ የለን፣ ከምኡ ዓይነት ሰብ ሃገራዊ የለን። ንሱ እኳ ይባዕሉ ሃገራዊ እንተትኸውን ዳ ንምንታይ ደው ይብለላ? ሃገራዊ እንተትኸውን ደው ምበለላ። ደው ክብለላ ግን ዓቕምን ብቕዓትን የብሉ። ንምንታይ? ተሓሞት ፈሲሰ ንሃገር ኣየገልግላን እዩን። ኣብ ምንታይ ኣትዩ? እቲ ሓደ ክውዐካ ብማንካ ክዝሕለካ ካ ብኢድካ። እዚኣ እታ ቀንዲ መፅያ ዘላ ሽግር ነብስኻ ዘይምእማን እዩ። ብሓቂ ኻ ኤርትራዊ ምዃንካ ዘይምቕራብ ኣብ ሶሻል ሚድያ ሕጂ ንዓና መጋበርያ ናይ ፀላእቲ ገብረና ኣሎ። ፀላእትና ሕጂ መፍትኦም ወዲኦም። ምኽንያቱ ደንደን ኢሉ ኣቶ ሓደ፣ ሓደ ተጋዳላይ ኢሉ ኣቶ፣ ሓደ ዋርሳ ኢሉ ኣቶ፣ ሓደ ኸዓ ሻዕብያ ኢሉ ኣቶ። ፀላእትና መጋበርያ ኮይና ዘለና መን እዮም? እቶም ነብሶም ዘይኣምኑ ክሳብ ሕጂ ኣብ ስሪኦም ሓሞቶም ፈሲሱ ዘሎ እሶም እዮም እቶም ቀንዲ መጋበርያ ኮይኖም ዘለዉ። መጋበርያ ፀላእትና ኸዓ እዚኦም እዮም። ኣነ ከም ሄኖክ ኣበርክቶይ ንእሽተይ እያ። ንእሽተይ እንድሕር ኮይና ግን ንሄኖክ ኣነ ግን ብቕንዕና ንልበይ ደው ክብለላ ኣለኒ። ፃዕዳ ይምፃእ፣ ብጫ ምፃእ፣ ፀሊም ምፃእ፣ ሄኖክ እየ። ሄኖክ ምዃነይ መን እየ? ኤርትራዊ እየ። እንታይ እየ ዝገብር ዘለኹ? ብዛዕባ ዓደይን ህዝበይን ሃገረይን ደው ኢለ ኣፍ ልበይ ነፊሐ ክማጎተላ ኣነ ሙሉእ መሰል ኣለኒ። መሰል የብልካን ኢሉ ዝሓተተኒ ሰብ ከዓ ኣብታ ዓዱ እየ ዘለኹ። ካብ ዓዲ ክሰጎኒ ዝኽእል እምበር ክገብረኒ ዝኽእል ነገር የለን። እዚኣ ዓድና እያ ውፃልና ከምዚ ትገብር ኣለኻ ተኢሎምኒ ንኸይስጎግ ክብል ግን ገና ኣብ መደቀስየ እናሸንኩ ከለኹስ ብዛዕባ ሃገር ኢለ ሽመይ ቀይረ ካብ በቲ ሕሉፍ ሃገራዊ ኮይነ የቕርብ። ንመን እየ ከድሕን ኣነ? ንዓይ ገና ድየ ኣለኹ? ኩሉ ኤርትራዊ ብሓቀኛ ቅንዕና ደው እንተትብለላ ኤርትራ ዋላ ብሶሻል ሚድያ ከማን ኣብዚ ህውተታ እዚ ኣይምኣተና፣ ኮለል ኣይምበልና። ኩሉ እንድሕር ሪኢኹሞ ብኒክኔም እንዳገበረ ሰብ ጽለል። ገለ ኣብ ፓልቶክ ካልእ ስም ይገብር፣ ገጹ ከዓ ኣይረአን እዩ። ናትና ድዩ እቲ ፓልቶክ ኣይናትናን ኣይትፈልጦን ኢኻ። ናይ ንግዲ ድዩ ናይ ሃገር ኣይትፈልጦን ኢኻ። 10 ካብ ሚእቲ ናይ ሃገር መጽእ፣ ብውሽጢ ከዓ 90 ካብ ሚእቲ ኣዕናዊ። ዋላ ኣብቲ ፓልቶክ ንገዛእ ርእሱ ኣፍ ልቡ ነፊሑ ብናቱ በቲ ናቱ ዘለዎ ኣስማት ኣውፂኡ እውን ዝጥቀም የለን ዋላ ኣብ ፓልቶክ። እዚኦም ሕጂ ኩሉ ሻዕ እንታይ እዮም? መጋበሪ ከዳዓት፣ መጋበሪ ሓሰውቲ፣ መጋበሪ ናይ ወያነ ኮይኖም ግን ንዓና ነቶም ሃገራውያን ንብል ዓቕምና እጃምና ነበርክት ንዓና እንታይ ኮይኖም? ዕንቅፋት ኮይኖምና ኣለዉ። ንህዝብና ኸ እንታይ ገይሮሞ? ንህዝብና ኸ ኣብ ምህውታት እትዮሞ። ካብ ጽቡቕ መጽሓፍቲ ምንባብ ኣብ ምህውታት ኣድሂቦምሉ። ክስቶ ጽሒፉ፣ ተወልደ ጽሒፉ፣ ተወልደ ሎማዓንቲ ውሪዱ፣ ተወልደ ከም ዝረኺቡ፣ ተወልደ መን ምዃኑ ርኢ ኣለኹ ኣነ። ተወልደ ሃገራዊ እንድሕር ኮይኑ ብዛዕባ ሃገሩ ዓቕሚ ንእሽተይ ከውርድ ይኽእል፣ ልዕሊ ዓቕሚ ይውርድ እዩ። ሄኖክ ንእሽተይ ሎማዓንቲ እንድሕር መደብ ከፊተ ዓቕሚ እየ ዝዛረብ። ነዚ ህዝቢ እዚ ኣነ ከምቶም ኣብቲ ግንባር ዘለኹ ኣይኮንኩን ኣነ። ኣብቲ ግንባር ዘሎ ህይወቱ ክኸፍለላ ከሎ፣ ረሃፁ ክኸፍለላ ከሎ፣ ኣነ በቲ ዓቕመይ ንእሽተይ ግን ኣለኹልካ ሃገረይ፣ ኣለኹልካ ህዝበይ እንተኢለ ግን ብግንባረይ ክኾን ኣለኒ። እዚ ህኪ ህኪ ወሽለኽለኽ እንዳበልካ ተሓቢእኻ ገጽካ ምምዳር፣ ተሓቢእኻ ስቕ ኢልካ ምልፍላፍ፣ ዩቱብ ክትሸይጥ ምውዓል ሃገራዊ ትመስል፣ ስነ ጥበባውያን ዝረሃፅሉ ክትሸይጥ ትውዕል በዚ ሃገራዊ መስል። ነዚ ኸ እቲ ሕብረተሰብና ተረዲኡ ኣይተረድኦ። መሳኺን ከም በዓል መብራት ሃይለ ህልዋ ኾና ዘይፈልጣ ኣዴታት፣ መሳኺን ከም በዓል ኣልማዝ ህልዋ ኾና ዘይፈልጣ ኢሎሞ ጥራይ ዝብላ ኣብቲ ውሽጢ ኣትየን ዘይሪኦ። ሕጂ እቲ ጸገም ግን እንታይ እዩ? እቲ ድህውትተና ዘሎ እቲ ኢሎሞ እምበር ርኤ ኢሉ ዝዛረብ ስለ ዘየለ፣ ሰሚዐ እምበር ርኤ ዝብል ሰብ ከዓ የለን ኣብ ዘለናዮ ዘመን። እንታይ ይብሉ መስለኩም? ኣቦታትና ኩሉ ግዜ ክዛረቡ ከለዉ እንታይ ይብሉ? ርኤሲ ሓንቲ እያ፣ ኣይረኣኹን ከዓ ብዙሕቲ እያ። ቅሬታ ግብርለይ። ርኤሲ ርኤ ብዙሕቲ እያ፣ ኣይረኣኹን ሓንቲ እያ ብሉ። ሕጂ ኣብ መሰል ትግረ ክጥቀምሉ ከለዉ ማለት እዩ። ሕጂ እንታይ ይብሉ? ኣነስ ሎማዓንቲ ርኤ እንድሕር ሓንቲ ላም ኣጥፍኤ ላም ደሪእኻ እንተኢለ ወይ በጊዕ ደሪእኻ እንተኢለ፣ እወ ርኤያ፣ ኣበይ ነይራ? ሰዓት ክንደይ ነይራ? እቲ ሓቂ ነይራ? ነቲ ሓቂ ከምፃ ኣለዎ። እንድሕር ሪእዋ ናይ ብሓቂ እንታይ ከ ትመስል? ምልክት ከ ነይርዋ ዶ? እንታይ ይመስል ዕላመት ናታ ኸ? እዚ ሕጂ ምክንያቱ እቲ ዝረኣየ ሕጂ እቲ ሓቀኛ እዩ ድምፂ። እቲ ጠፊኣቶ ዘለኻ ብቐጥታ ከይዱ ረኽባ። ሎማዓንቲ ብዝሩባ ዝውዒላ፣ ሎማዓንቲ ብዛ ዓዲ ዝሓዲራ ከይዱ ይረኽባ የምፃ። ናይ ብሓቂ እዩ ስለ ዝረኣያ እዩ። ሕጂ እቲ ዘይረኣየ ግን ኢሎማ ሓንቲ በዚ ነይራ ኢሎማ፣ ኢሎማ። ሕጂ እንታይ ትመስል? ሰዓት ክንደይ ነይራ ተበላ እንታይ ትመስል ተለካ የለን። እዚ ኩሉ ግዜ ሕጂ እንታይ እዩ? እቲ ሓቀኛ ብዓይኒ ዝረኣየ ብዓይኒ ከዓ ናብ ሓንጎል የመሓላልፍ፣ ናብ ህዝቢ ከዓ የመሓላልፍ። እዚ ፌስቡክ ኮይኑ ዘሎ ብፍላይ ሶሻል ሜድያ ንብሎ ዘለና ኣዝዩ ኣዕናዊ ከዓ ብኣና እዩ። ብካልእ ፀላእትና ኣይኮኑን። እቶም ቀንዲ ፀላእትና እቶም ፈተውቲ ሃገር ንብሎምን እቶም ሸየጥቲ ሃገር ንብሎምን ማዕረ እዩ። ኣየኖት እዮም እቶም ሸየጥቲ ሃገር ንብሎም? እቶም ደው ኢሎም ዝዛረቡ ኣብ ኤርትራ ዘየለ፣ ኣብ ኤርትራ ዘይተፃሕፈ፣ ኣብ ኤርትራ ዘይነበረ ታሪክ ዝዛረቡ ክፅሕፉ ዝውዕሉ፣ ክልፍልፉ ዝውዕሉ፣ ብፍላይ እዞም ፀሓፍቲ እዮም እቶም ቀንዲ ናዕበኛታት ኮይኖም ዘለዉ፣ ንሰብ ናብ ካልእ ዝጠውይዎ ዘለዉ። እቶም ብዛዕባ ሃገር ደየለ ዝለፍልፉን ዝዛረቡን እቶም ናቶም መሳርሕቲ ኸ እቶም ገጾም ሓቢኦም ንሕና ንጸላእትና ንምልላይ ዓቕሊ ከቢድ ኮይንና ዘሎ ወይ ምጻሩ ስኢና ምእላይ ስኢና ዘለና እቶም መጋበርያ ናቶም እዩ። ሕር ኤርትራዊ እየ ዝብለኒ ገጹ ሓቢኡ ዝዛረብ ንኤርትራ ከድሕና ድኽእል ሰብ የለን። ሓሳዊ እየ ድብላ። ኒክነም ጌርኩም ትዛረቡ፣ ብዛዕባ ሃገር ጽዑይ ትዛረቡ፣ ብዛዕባ ሃገር ዘሎ ትዛረቡ፣ ብዛዕባ ናይ ካልኦት ደየለ ትጽሕፉ፣ ኩላኹም ማዕረ እዮም። ንሃገር ዝጠቅም ነገር የለን። ክጠቕማ እንድሕር ኮይነ ኣነ ሄኖክ ብሓቂ ቀርባ ኣለኒ ነዚ ሃገር እዚኣ። ነዚ ህዝቢ እዚ ከዓ ብጻዕዳ ኢደይ ከገልግሎ ኣለኒ። ኣነ እንድሕር ክብል ኮይነ ኣነ ባዕለይ ብኣካል ክቐርብ ኣለኒ። ጌጋ ኣለኒ ሄኖክ ተጋጊኻ ኣለኻ ኢሉ ሰብ ከዓ ንዓይ ክነቕፈኒ ኣለዎ። ንሓደ ተጋዳላይ ዋርሳይ ኢሉ ወይ ሓደ ደንደን ሳልሕ ኢሉ ግን እንታይ ይኹን? እታ ፌስቡክ ኣይጥቀመላን እዩ። ሎሚ ጽሕፈላ መሰንጀር ኣይገብረላን። ምኽንያቱ ሰራቂ እዩ። ሓሳዊ ዋላ ወያናይ ክኸውን ይኽእል። 10% ሓቂ ምጽኡ ተባሂሉ ነቲ ሓቂ እውን ዘይተረጋገጸ ሰሚዐ ኢሉ ዝተገብረ እዩ። ከም ሳልሳይ ኤዲት ምግባር ስእሊ ደየለ ኤዲት ጌርካ እዚ እዩ። ንኣብነት ሓንቲ ትማሊ ናይ ኦም ሓጀር ዝነበረ ደብረጽዮን ኣብይ ኣሕመድ ማለት እዩ፣ ክቡር ፕሬዚደንት ኢሳያስ ኣፈወርቂ ካልኦት ሓለፍትና ዝወዓለ ንደብረጽዮን ምስ ኢሳያስ ከም ዝኸይድ ከምዚ ገይሩ ሒዝዎ ኣሎ። ሓደ ኣረጊት ሰብኣይ፣ ካልእ ሰብኣይ ደብረጽዮን ኢሎም ግን ጽሒፎም። ደብረጽዮን ኢሎም ዝኣመኑ ኤርትራውያን ከዓ ጽሒፎም። ምስትውዓል ስለ ዘየለ ጥራይ። ደብረጽዮን ተኸዲንዎ ዝነበረ ክዳን እንታይ ይመስል? ደብረጽዮን እንታይ ይመስል ርእሱ? ደብረጽዮን እንታይ ይመስል ተኸዲንዎ ዝነበረ ካምሻ? ነዚ ዘይምስትውዓል ሕጂ እቲ ሰብ እንታይ ይገብር? ዋላ እቲ ሃገራውያን ከዓ ኣብ ምህውታ ትኣቱ። ይሁት። እታ ሎሚ ዘለናያ ኣነ ሄኖክ ዘይገበርክዎ ነዛ ክሳደይ ቁርፅ ኣቢሎም ኣብ ሓደ ኣምሓራ ኣይኮነን። ካብዚ ንታሕቲ እኮ ባንዴራ እኮ ገይሮምና እዮም። ኣምሓራ ወሲዶም ባንዴራ ናይ ኢትዮጵያ ከዲኖምኒ፣ ሄኖክ ከምዚ ኢሉ፣ ሄኖክ ከምዚ ኢሎም፣ ፌክ ናተይ ስም ንሄኖክ ኣውፂኦም፣ ብናይ ሄኖክ ከዓ ተቃዋማይ ሸያጢ ሃገር ኮይኑ፣ እዚ እኮ ስራሕ እዩ። ካብዚኣ ቁርፅ ኣቢልካ ካልእ ሰብ ትእትወሉ። ወይ ነዛ ክዳን ናተይ ካልእ ናይ ኢትዮጵያ ባንዴራ ኣይተገብረን። ነዚ ዝፈልጥ ሰብ ግን እንታይ ገብር? ካልእ ደየለ ህውተት። እቶም ቀንዲ መጋበርያ ኮይኖም ዘለዉ ከዓ እቶም ገጾም ሓቢኦም ዝዛረቡ እዮም። እቶም ገጾም ሓቢኦም ዝጽሕፉ እዮም። ድሓር ፈኸራ ከዓ ኣሎ። ፈኸራ፣ ደየለ ፈኸራ፣ ብጽሑፍ እንዳገበርካ ፈኸራ፣ ከምዚ እንድዮም፣ ከነሪኦም ኢና፣ ክነጥፍኦም ኢና፣ ከምዚ ክኸውን ነይርዎ፣ ከምዚ ክግበር ነይርዎ፣ ከምዚ ክገብር ነይርዎ፣ መንግስቲ ክኸፍቶ ነይርዎ፣ መንግስቲ ክዓጽዎ ነይርዎ፣ መንግስቲ ቀደሙ ከማን ተጋጊ እኮ እዩ፣ መንግስቲ ከምዚ ክገብር ነይርዎ፣ ድሕሪ ሕጂ ክሓንቆም ኣለዎ፣ ንሓዋሩ ክዓጽዎ ኣለዎ። ክንዓጽዎ ኣለና፣ ክንገብር ኣለና፣ ክንሰርሕ ኣለና ዝብል ግን የለን። ኣበይ ኮይና ኢና ሃገር ደኣ ክነመሓድር? ኣበይ ኮይና ኢና ንሃገር ዋርሳይ ክንቅበል ንሕና? ኣበይ ኮይና ኢና ክንወርስ ነቲ ታሪኽ? ብመልሓስ፣ ብታህዲድ፣ እቶም ገጽኩም ሓቢእኹም ትጽሕፉ ቀዳሞት ካንሰር ኮይንኩሞ ዘለኹም ነዚ ህዝቢ ኢኹም። በጀካ ኢሎሞ እምበር ብሓቂ ሪኢኹም ተምጻኹሞ ነገር ከዓ የለን። ኣብ ደሎ ደየለን ኣምጺኻ ስእልታት ኣምጺኻ ነቲ ስእለታት ጌርካ ምዝርጋሕ። ስእሊ ኣምጺኻ ንስእሊ ምቅድዳም ኣይኮነን። ስእሊ ኣምጺኻ ደየለ ኣይኮነን። ኣብ ኢትዮጵያ ከምዚ ተገይሩ፣ ኣብ ትግራይ ከምዚ ተገይሩ፣ ኣብ ከምዚ ተገይሩ፣ ከምዚ ተገይሩ ደየለ እኮ። እቲ ህዝቢ ፈኩስ ኣሎ ዶ? ዋላ ተጋሩ ከማና ከምኡ ገይሮም ከም ዘዳናግሩ ግን ህዝብና ፈልጥ ዶ ኣይፈልጥን። ክንዲ ገለ ድኸውን ግን ስም ሒዝኹም ተጋዳላይ ይብል፣ ዋርሳ ይብል፣ ደንደን ይብል፣ ህግደፍ ይብል። ደለን ደለን ግን እቕርብ። ደሎ እንተኾይኑ ካበይ ደምፀ ተልካ እንድሕር ርኢኻዮ ካብቲ ናይ ኣምሓሩ። ኩሉ እቲ ናይ ኣምሓሩ ከማን ተጋሩ እዮም እኮ ሕስው ኣቢሎም። ጅግና ሰራዊት ሎማዓንቲ ህዝቢ ትግራይ ከምዚ ገይሩ ሎማዓንቲ፣ ህዝቢ ትግራይ ከምዚ ገይሩ፣ ከምዚ ተሰሪሑ ሎማዓንቲ፣ ኣብ ዓድዋ ከምዚ ተገይሩ፣ ኣብ ኣኽሱም ከምዚ ተገይሩ። ሓቅነት ኣለዎ? ካበይ ኣምፂኻ? ካብቲ ሜድያ። ናይ መን ሜድያ? ሓሳዊ ሜድያ፣ ናይ ሓሶት ሜድያ፣ ናይ ስእልካ ፕሮፓጋንዳ ሃልኪ። ኩሉ ግዜ ግን እቲ ዘይተረጋገፀ ምንጪ ዝዝርግሕ ኣዕናዊ፣ ዋላ ዘይተረጋገፀ ናይ ፀላእትና ንሕና ክንዛረብ ኣይንደልን ኢና። ሕራይ ታሪኽ እዩ። ነቲ ታሪኽ ኣንብቦ፣ ነቲ ታሪኽ ድገመሉ ንህዝብኻ። ዘይተረጋገፀ ምንጪ ሎማዓንቲ ኣብ ባድመ ከም ዝወዓሉ። እቶም ሃገራውያን ትበሃል እኮ። ሓንቲ ኦራል ቅድሚ 10 ዓመት ዝተሰኣለት ካብ ባድመ ወፁ ኣለዉ ሎማዓንቲ ትብለካ። ወፂኦም ድዮም ኣይወፁን? ንምንታይ ሃልካ ሓሶት ትዝርግሕ? እቶም ገጽኩም ተሓቢእኩም ዘለኹም ተጋሩ ዋላ ክትኮኑ ትኽእሉ ኢኹም። እቶም ሃገራውያን እውን ክትኮኑ ትኽእሉ ኢኹም። ሃገራዊ ክትከውን ግን ብምንታይ? ብመልሓስ? ኣብ መገዲ ዓወት ክትከይድ ተኾንካ እኮ ተግባር ተዘይብልካ ኣብ ገዛኻ ክመጺኻ እኮ ዓወት ዝመጽእ የለን። ንሓደ ነገር ክትበጽሖ እንድሕር ኮንካ ተግባር ክትሕውሰሉ ኣለካ። ኣካላዊ ንጥፈታት እውን ክትውስኸሉ ኣለካ። ኣካላዊ ንጥፈታት ዘይብልካ ገጽካ ሓቢእካ ከም ደቂ ሕድርቲ ግን እዚ ንዓና ኣሸጋሪ ኮይኑ ዘሎ ቀዳማይ እዚ እቲ ህዝብና ግን ከንብቦ ግባእ። ህዝብና ከስተውዕለሉ ግባእ። ምስትውዓል ህዝቢ ኣለና። ምኽንያቱ ንሕና ዘይተተንከፈ ታሪኽ ኣለና። ዘይተተንከፈ ጠቕላላ ኣብ ታሪኽና ነድህብ ግን ኣብ ታሪኽና ንመለስ። ታሪኽና ሓቂ እዩ፣ ሓሶት ኣይኮነን። ታሪኽና ወርቂ እዩ፣ ብሩር ኣይኮነን። ታሪኽና ኣልማዝ እዩ። ኣብ ታሪኽና ንመለስ። ሓሶት ዝበሃል ኣብ ሶሻል ሚድያ ትረፍ። ደሓር እቶም ገጽኩም ተሓቢእኹም ትጽሕፉ ግደፉ። ኣቋርጽዎ። እንታይ ኢኹም ክትጠቕሙ? እንታይ ከ ትኾኑ ኢኹም? እቲ ትሰርሕዎ ስረ እንታይ ኢኹም ትሰርሕዎ? እስኪ ንገሩኒ። ኣነ ተጋዳላይ እየ። ኣነ ጅግና እየ ዶ? ኣነ ዕረብ እየ ዶ? ኣነ ሳውራ እየ ዶ? ኣነ ደንደን እየ ዶ? እንታይ ምጽኦ? ገጽካ ከ የለን። መሳኺን ባንዴራ፣ መሳኺን ጀጋኑ ካብኡ ኣለዉ። እቲ ትጽሕፎ ደርሆ ዘይትጽሕፎ ትጽሕፍ። ኣብቲ ዘለኻዮ ደረጃ ኮንካ ንነብስኻ ትሪኣ ስለ ዘለኻ እምበር፣ እቲ ትጽሕፍዎ ገሌኹም ሕንቅል ሕንቅሊተይ፣ ንህዝቢ ኣይጠቅም፣ ንሃገር ኣይጠቅም፣ ነቲ ደንብቦ ሰብ ኣይጠቅምን፣ ወላ ሓንቲ። ሓደ ሎማዓንቲ ፖስት እንድሕር ገይርዋ፣ ሃገራዊ ድሕነት ንበላ ኣብነት፣ ሃገራዊ ድሕነት እንድሕር ገይርዋ፣ ካብ ሃገራዊ ድሕነት ስእሊ ወሲድካ ነናቱ ሰብ ጽሕፍ። እንታይ የምጽኦ? ነታ ናይ ሃገራዊ ድሕነት ሸር ዘይትብል። ከምታ ደላታ። ከምታ ደላታ ሸር ትብላ። ሎማዓንቲ ሓደ ቅርሲ ዝወፅእ ኣሎ፣ ካብ ኣስመራ ዝወፅእ፣ ድሓር ግዴዎን ሙሳ ኣምፅዋ። ነተን ስእሊ ካብኡ ወሲድካስ ባዕልኻ ጌርካ ተቕርበን። ንምንታይ ከም ዘላታ ሸር ዘይትብላ? ሽምካ ክትዕቢ ብኸምኡ ድዓቢ ኣሎ ድዩ? መልሓስን ርእስን በበይኑ። ምጽሓፍ ምሕንጣጥን ርእስን ስነ ሓሳብን በበይኑ። ሓደ ዓርከይሲ እንታይ ይብለኒ ይመስለኩም? ዕልኒ። ሓደ ክምርዖ ደልዩሲ ዓብዪ ዳስ የዳሉ። ዓብዪ ዝኾነ ዳስ ኣዳልዩ ክምርዖ እኮ እዩ። ነቲ ባጀት ተሰሊዕሉ ዘሎ ዓቢ ስነ ሓሳብ ግን የብሉን። ንምንታይ ይገብሮ ኣሎ? ንምንታይ እዩ ዝዓቢ ዘሎ? እንታይ ይጠቕሙ? እንታይ እዩ ክሳርኡ ግን ኣይፈልጦን እዩ። ኢሉስ ሓደ ይነግረኒ፣ ሓደ ፕሮፌሰር ዓርከይ። ዓቢ ዳስ ናይ ምድላው ደኣ እምበር ዓቢ ሓንጎል ዘይብሉ፣ ዓቢ ሓሳብ ዘይብሉ ሰብ እዩ። ጽባሕ ንግሆ ናብ ምልማን ኸይድ ንዕኡ ምስ ኣሕለፈ። ንሕና ኸኣ ዓቢ ሽማት ተጠቒምና ሓሳባትና ግን ዜሮ። ዋላ እቲ ስእሊ ፖስት ንገብሮ ገለመለ፣ ኣነ ከምዚ እየ፣ ኣነ ከምዚ እኮ እየ፣ ኣነ ከምዚ እኮ እየ። ኣብ ደየድሊ ኮሜንት ኣብ ወረ ከምዛ ዘዋሪት ንበላ ሰበይቲ ንበሎ ሰብኣይ ኣብ ከምኡ ጥራይ ኣድሂብና ሶሻል ሚድያ። ንሕና ዘለናዮ ደረጃ ኣበይ? ንሕና ደቂ መን ኢና ኢልካ እንድሕር ሓቲትካ ኸኣ ካብ ዘይተተንከፈ ታሪኽ ዝተወለድና ኢና። ዘይተተንከፈ ባህሊ ዝተወለድና ኢና። ዘይተተንከፈ ሃይማኖት ዝተወለድና ኢና። ዘይተተንከፈ ወይ ዘይተበከለ ሕብረተሰብ ህዝቢ ዝተወለድና ኢና። ነዚ ኩሉ እዚ ገዲፍና ግን የለና። እዚ ገዲፍና ኣብ ወረ ናይ 2019፣ 2018 ወረ፣ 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 ወረ። እዚ ወረ ካብ ኩሉ ደየለ ሰብ ምሳኻ ምድዋል፣ ዘረባ ምሳኻ ደየለ፣ ከምዚ እንዲ ክስቶ ደኣ፣ ከምዚ ክስቶ እንዲ። ኣብ ምዕባለ ነታ ቴሌፎን ምስ ተወደት እንተሪኢኻያ፣ ሰብ ኩሉ ሻዕ ደጋገ ሰብ የለን። ካብቶም ብጌግኦም ዝተምሃሩ ሓደ ኣነ እየ። ካብቶም ብጌግኦም ዝተምሃሩ ማስተር ኣቢለ ብጌጋይ ትምክሕቲ ኢለ ኣይኮንኩን። ከምዚኣ ገይረ 10 ደቂቕ ካብ ዝልፍልፍ፣ ነታ 10 ደቂቕ ገዲፈ ግን 10 ደቂቕ ሰም ኣቢለ ዓይነይ እንድሕር ነዚኣ ምስ ወዳእኹ ትም ምባል፣ እዚኣ ንዓይ ኣዝያ ቁም ነገር ከም ዝኾነት ክምሃር ኣለኒ። በዚ እዝነይ ይሓምም ኣለኹ። በቲ ትደውርዮ ዘለኹ ኸኣ ንሓንጎለይ ምዕባለ የብሉ፣ ንህይወተይ ዝቕይር ኣይኮነ፣ ዝኾነን ዘይኮነን ወረ በለካን ለኻዓካን እንታይ ይጠቕመና? ክሳራ እዩ። ስለዚ ነዚ ባህሪ እዚ ከቋርጾ ኣለኒ። ወዲ ሰብ መምህር እዩ ንህይወቱ እንድሕር ክመሃረላ ድልዩ። ኮምፓስ ናይ ህይወቱ እዩ ኣተሓሳስብኡ። ኣብ ድለየ ክቕየር ይኽእል እዩ ሰብ። ኣብ ዝደለኻዮ ክትቅየር እንድሕር ኮንካ ግን ካብ ጌጋኻ ክትመሃር ኣለካ። ሎማዓንቲ እንታይ ገይረ ክትብል ኣለካ ንነብስኻ። ሎማዓንቲ እንታይ ክትገብር ውዒልኪ ህይወተይ ክትብል ኣለካ። ሎማዓንቲ ዝገበረቶ ጌጋ ጽባሕ ንግሆ ከም ዘይትደግሞ ከተረድእ ኣለካ ንህይወትካ። ትማሊ ዝገበርካዮ ጌጋ ሎሚ ኣይትደግሞን ኢኻ፣ ክትገድፎ ኣለካ። ኮምፓስ ናይ ህይወትካ ክትከውን እንድሕር ደሊኻ ግን ክትከውን ትኽእል ኢኻ። ሰብ ናይ ዝተምሃረ ቤት ትምህርቲ ዝኸደ ኣይኮነን። ናይቲ ገዛእ ርእሱ ቤት ትምህርቲ ግን ኣብ ገዝኡን ኣብ ህይወቱን ኣለዎ። ኣብ ህይወቱ ኩሉ ግዜ ሰብ እናተዓንቀፈ እናተጋገየ እዩ ዝነብር። ካብቲ ዝገበሮ ጌጋ እንድሕር ዘይመሃር ኮይኑ ግን ንዕድሚኡ ምሉእ ኸይዱ። ኣብ ምሕማይ ጸገም ዘለዎም ሰባት ኣለዉ። ኣብ ምሕማይ ደየለ ሰብ ምሳኻ ምዝካር፣ ደየለ ምሳኻ ሰብ በለው ምባል፣ ዘየለ ሰብ ስጋ ሰብ ምብላዕ፣ ምሳኻ ደየለ ሰብ ምዕላል፣ ምሳኻ ደየለ ወረ፣ ሓደ ሓሊፉሉ ኢልካ ብዛዕባ እቲ ዝሓለፈሉ ክሓልፈልካ ስራሕ፣ ሓደ ጠምዩ ደኺሙ እንድሕር ክትሕግዞ ደሊኻ ብግብሪ ሓግዞ፣ ብመልሓስ ኣይኮንካን ትልፍልፈሉ። ከምዚ ገይራ ከምዚ ገይሩ ካብ ክትገብር ንስኻ ብኣካል ከይድካ ነቲ ሰብ ርኸቦ። ካብ ደሎ ሰብ ምሳኻ ክትሓሚ ትውዕል። እዚ ዘለናዮ ታሪኽ ናይ ልማኖ ታሪኽ እዩ። እዚ ዘለናዮ ሶሻል ሚድያ ኣብ ለመና፣ ኣብ ስቕ ኢልካ ዘየድሊ ሕሜታ፣ ኣብ ዘየድሊ ዘይረብሕ ምውዳቕ። ንሕና ደቂ መን ኢና? ደቂ ታሪኽ ኢና ንብል ዘለና። ታሪኽና እንታይ እዩ? ታሪኽና ኣዝዩ ሃብታም ዘይተበከለ ታሪኽ እዩ። ታሪኽና ምእንቲ ትካቦ ምጽወታ ዘይሰግድ እዩ። ብዛዕባ ዝሰርሑ ዘለዉ ዘይኮኑ ኣብ ስራሕ ዝዋፈር ታሪኽና። ብዛዕባ ሰሪሖም ዝሃብተሙ እምበር ብዛዕባ ለሚኖም ዝሃብተሙ ዘይሓስብ ታሪኽ ኣለና። ብዛዕባ ርሂጾም ሃገሮም ዝሃንጹ እምበር ብዛዕባ ሓስዮም ሃገር ዝሃንጹ ኣይኮነን ታሪኽና ዝዕልል። ስለዚ ሓሶት ንገዛእ ርእሱ ሓደ ካብቲ ኣዕናዊ እዩ። ሓሳዊ ኣዳራሽ ገዛ ምዕናው እዩ። ሶሻል ሚድያ ከዓ ናይ ሓሶት ፕሮፓጋንዳ፣ 70 ካብ 100 ጓሓፍ ዝብለኩም ናይ ሓሶት ፕሮፓጋንዳ። ሃገራዊ ክትከውን ዓቕምኻ እጃምካ ንኤርትራ ኣበርክተላ። ገነት ተኽሊት እጃማ ክተበርክተላ ገነት ኮይና ክትመጽእ ኣለዋ። በቲ ሓደ ተኽሊት ኢላ ክትመጽእ እያ፣ በቲ ሓደ ሰናይት ኢላ ክትመጽእ እያ፣ በቲ ሓደ ግርማይ ኢላ ክትመጽእ እያ። እንታይ ክጠቕማ እዩ? ንነብስኻ ተደናግሮ፣ ኣስማት ተብዝሕ ነብስኻ ኢኻ ተደናግር ዘለኻ። ኣነ ሄኖግ ሄኖግ እየ። በቲ ሓደ ኸዓ ካልእ ሃይለ ኢለ ወይ በቲ ሓደ ኣበባ ኢለ ከውፅእ ንመን እየ ደዳናግር ዘለኹ? ንዓይ ቅድም ኣዳናግር ኣለኹ። ንህይወተይ ኣብ ሸንኮለል እቲኸ ንሃገረይ ይጠቅም ኣይጠቅምን እዩ፣ ንህዝበይ ይጠቅም ኣይጠቅምን እዩ። ስለዚ ኣብ ኣስማት ምብዛሕ ትኣምኑ ወይ ኣስማትኩም ሓቢእኹም ስቕ ኢልካ ናይ ሓደ ኒክኔም እናተጠቐምኩም ሸንኮለል ተብልዋ ዘለኹም ህይወትኩም ቅድም ካብ ጌጋኹም ተምሃሩ። ወዲ ሰብ ካብ ቤት ትምህርቱ ኣብ ሓንጎሉን ኣብ ህይወቱን እዩ። ካብ ህይወቱ ኩሉ ግዜ መዓልታዊ ክመሃር ይኽእል እዩ። ኣብ ዓለም እቲ ሰብ በሊሕ ዝበሃል ካብ ጌግኡ ንግሆን ምሸትን ክመሃር ይኽእል እዩ። ሎማዓንቲ ክሰርሓ ዝደለኹም ስራሕ ተኣቢሃኒ ንምንታይ ዘይቶም ተመራመርቲ ንብል ኣለና? ኩሎም እቶም ዘብ ሳይንቲስትስ ንምንታይ ደይጋገዩ ይመስለኩም? ሎሚ ዝተጋገይዎ ግን ጽባሕ መሸም እዮም ዝመሃሩሉ። ዋላ እቶም ፍላስፋ ደይጋገዩ ይመስለኩም? ሎሚ ዝተጋገይዎ እውን ጽባሕ እዮም ዝእረሙሉ። ስለዚ ኩሉ ግዜ ኣብ ጌጋታትና ንሕና እንድሕር ኣለና፣ ሕማቕ ባህሪ ተለና ሕማቕ ባህሪ ክንገድፎ ኣለና። ሓሶት ተሎ እቲ ሓሶት ክንገድፎ ኣለና። እቲ ፍርሒ ተሎ እውን ክገድፎ ኣለካ። ፍርሒ ካብ ምንታይ እዩ? መጀመርያ ፍርሒ ብምንታይ ኢኻ ክትለቆ ትኽእል ካብ ህይወትካ? ፈራሕ ተኾይኑ ሰብ ብምንታይ ክገላገል ይኽእል? ነቲ ዘፍርሖ ዘሎ ነገር ክፍትኖ ኣለዎ። ነቲ ዘፍርሖ ዘሎ ገጽካ ከዊልካ፣ ገጽካ ከፊትካ ምስ ሰብካ ምርኻብ ዘፍርሓካ ፈትኖ፣ ካብቲ ፍርሒ ክትወጽእ ኢኻ። ወይ ካብቲ ፍርሒ ክትወጽእ ኢኺ። ወይ ሃገራዊ እየ ኢልካ ምዝራብ ኣፍ ልብኻ መሊእኻ ንስኻ ኾንካ ምቕራብ የፍርሓካ ኣሎ፣ ፈትኖ፣ ካብቲ ፍርሒ ክትወጽእ ኢኻ፣ ክትእለ ኢኻ። ንፈራሕ መድሃኒት እንታይ እዩ? ነቲ ዘፍርሖ ነገር ምፍታን ጥራይ፣ ካልእ መድሃኒት የብሉ። ፈራሕ እንድሕር ኮይኑ ሰብ ነቲ ዘፍርሖ ክፍትኖ ኣለዎ፣ ሽዑ ካብቲ ፍርሒ ክወጽእ። ኣብ ሓኪም ከይድካ ናይ ትብዓት ዝህበካ የለን፣ ናይ ጅግንነት ዝህበካ የለን። ጅግና ንኽትከውን ነቲ ታሪኽ ጅግና ዝሰርሖ ክትሰርሕ ኣለካ። ፈትኖ፣ ጅግና ክትከውን ኢኻ። ፈራሕ ነይርካ ነቲ ደፍርሓካ ፈትኖ፣ ሽዑ ኣብ መጨረሻ እንታይ ከም ዝጸንሓካ ክትፈልጦ ኢኻ። ክትዕወት ደሊኻ ክትወድቕ ኢኻ፣ ተስእ፣ ዳግማይ መሊስካ ተበገስ። ኣብ ዓወት ክትበጽሕ ከኣ ልሙጽ መሬት ጥራይ ክትጽበ ይብልካ፣ ልሙጽ ሓመድ ጥራይ ክትጽበ ይብልካ። ስለዚ ኩልና እንታይ ኢና ክንብል ዘለና፣ እንታይ ኢና ንገብር ዘለና፣ ንምንታይ እዩ ኣብቲ ርእስኹም ኣውፅኤ ንኩሉ ትንክፍ ትንክፍ ዘብሎ ዘለኹ? ርኤ ኣዝዩ ወርቃዊ ዝኾነ ንሕብረተሰብ ከነባብር ዝኽእል መሰረታዊ ዘለዎ ሓቂ። ሓቂ ኣብ ዓለም እቲ ዝመቀረ ወይ ዝበለጸ እዩ። ሓቅን ወርቅን ኣልማዝ እዩ ኣብ ህይወት ንወዲ ሰብ። ኣነ ብሓቂ ዝቐረብክዋ ንጓል ይኹን ወዲ ኩሉ ግዜ ንዓይ እንዳሐበነኒ ንነብር እምበር ንዓይ እንዳሰከፈኒ ዝነብር ነገር የለን። ሓሶት ኩሉ ግዜ ሓቂ ብእግራ እንተቐበርካያ ብርእሳ እያ ትወፅእ። ንምንታይ እዚ ምስላ እዚ ሓደ ዓቢ መፅሓፍ እዩ። ሓሲኻ ተዳናግሮ ሰብ የለን። ሎሚ ተዳናግሮ፣ ጽባሕ ንግሆ ግን እቲ ሓሶት ከምኡ ኢሉ ኣይቅጽልን። እዚ ኩሉ ወያነ ዝሕስዎ ዝነበሩ ራእይዎም። ኣብ ምንታይ ኮይኑ? ወያነ እምባገነን ሓይሊ እየ ተባሂሉ ይምድር ነይሩ። ወያነ እምባገነን ኣነ ከምዚ እየ ይብል ነይሩ። ራእይዎም ግን ገና ንሕብረተሰቦም ከማን ኣየምሃርዎም። ገና ንሕብረተሰቦም ከማን ኣየንቅሕዎምን። ነቲ ሰሪቑን ዘሚቱን ናይ ውልቂ ፖላሶታት ዝሰርሐ ሰብ ንዓ ኺድ ኣብዚ ጽርግያ ውጻእ ሰላማዊ ሰልፊ እንተበልዎ እቲ መንእሰይ ዘይተማሃረ ኸይድ። ብሓሶት ተመሊኡ ሕብረተሰቡ፣ ብሓሶት ከኣ ስጋ ሕጂ። ኣብ ዓለም ሓሳዊ ወያነ እዩ። ሓደ ዓቢ ጎቦ ዝሰረቐ ኣብ ክልል ትግራይ ኢሉ ዝምህር ዝነበረ 9 ዓመት ንሻዱሻይ ክፍሊ ዝመሃረ ወያነ እዩ። ልዕሊ 7 8 ሚልዮን ማለት ሓሶት እዩ እዚ ሕጂ። ናይ መጨረሻ ግን እታ ጎቦ ናቶም እንተይ ምዃና እንታይ ይብሉ እቶም ተማሂሮም ዝኸዱ ቀደም? ሓሶት እዩ። ስለዚ እቲ ሓቂ ተቐቢራ ኣይተቐብረትን። ሓቂ ግን ናይ ብሓቂ እያ ትወፅእ። እምባሴራ ኣብ ጋሽ ባርካ ኣይኮነትን ትርከብ። እምባሴራ ኣብቲ ትርከቦ ቦታ እያ ትርከብ። ስለዚ ኩሉና ኣብ ህይወትና ኣብ ሓቂ እተመርኮሰ እንድሕር ተዛሪብና፣ ሓቂ ዝተመርኮሰ ስራሕ እንድሕር ሰሪሕና፣ ዋላ ንእሽተይ ትኹን ኩሉ ግዜ ንዓና እንዳሕበነና እዩ ዝነብር። ጓልና ወድና ሓቂ ብሓቂ ኸዓ ንህዝብን ሃገርን ክነገልግል ኣለና። ብሓቂ ኸዓ ንህዝቢ ኮሙኒኬሽን ክንገብር ከለና ብሓቂ ኸዓ ክንቀርቦ ኣለና። ብሓቂ እንተዘይቀሪብናዮ ብምንም ተኣምር ክንነብር ኣይንኽእል ኢና ኣብዛ ዓለም። እቲ ሓሶት ንግዚኡ እዩ። ሓደ ሓሳዊ ኣብ ገዛ ገበል ኣሎ ብለካ፣ ኣብ ገዛ ዝብኢ ኣሎ ብለካ። ንዓነይ ውሰደኒ ኢልካ ስጋዕ ኣብታ ጥቓ ገዛ ምስ በፅሐ፣ ኣብታ ገዛ ማዕፆ ምስ በፅሐ ግን ኣይኣቱን እዩ። ምኽንያቱ የለን ኣብኡ። ስጋዕ ኣብኡ ትበፅሕ ግን ኣሎ እዩ ድብለካ ድሎ። ስለዚ ሓሳዊ ኩሉ ግዜ ስጋዕ ፋዱስ ዝፀንሕ፣ ንሓደ ዓመት ዝፀንሕ፣ ንሓደ ወርሒ ዝፀንሕ፣ ብኸምኡ ንርዳእ እዩ። ስለዚ ካብዚ ሒዝና ዘሎ ፍርሒ ክንወፅእ እንድሕር ኮይና ነቲ ዘፍርሓና ንፈትኖ። ኣነ ክትብል እንድሕር ኮንካ ኣነ ደብል ታሪክ ኣለና። ኣደይ ክትወልደኒ 9 ወርሒ ገይራ ወሊዳኒ። ንብጫን ንፀሊምን ማዕረ ከም ዝኾነ እየ ዝፈልጥ ኣነ። ብምንም ተኣምር። ዋላ ማስተር ኣብል፣ ዋላ ፕሮፌሰር ኣብል፣ ንዓይ ክንድዚኣ ክሓልፈኒ ከም ዘይብል ኣነ ነብሰይ ደእምና። ነታ ዘለኹዋ ናተይ ህይወት ልዕለይ ህይወት ዝብልዎ ሰብ ዘሎ ይመስለኒ። ንምንታይ? እዛ ዘለኹዋ ህይወት ናተይ ህይወት እያ። ነቲ ናቱ ህይወት ዘይረኸብኩ ኢለ ሃብታም ኮይኑ ምሁር ኮይኑ ኢለ። ሰብ ንነብሱ እንድሕር ከታልላ ዘይክእል እንተኮይኑ ነቲ በፂሕዎ ዘሎ ሰብ እሱ ደኣ እሞ ከምዚ እንድዩ ምሁር እንድዩ፣ እሱ ደኣ እሞ ሃብታም እንድዩ፣ እሱ ደኣ እሞ ከምዚ እንድዩ፣ እሱ ደኣ ቤተሰብ ኣለዎ እንድዩ፣ እሱ ደኣ ፀግዒ ኣለዎ እንድዩ፣ ነቲ ዘለዎ ሲ ኣነ ክበፅሖ ኣይክእልን እየ ይብለካ ሰብ። ተስፋ ቆሪፁሉ። ነቲ ናይ ዓወት መገድስ ንህይወቱ ባዕሉ ተዋጊእዋ። ኣብ መጨረሻ ተጓሒፉ። ኣብ ዓወት ክትበፅሕ ንስኻ ኣለካን የብልካን ካብ ናትካ ተበገስ። ካብ ዜሮ ተበጊስካ እንዳወደቅካ እንዳተሳእኻ ነቲ ዓወት ክትረኽቦ ምዃንካ ንነብስኻ ቅድም ይእምና። በቶም ዝሓለፉ ዕዉታት ጌርካ ንነብስኻ ትንፋስካ ኣይተቑርጾ። ዓወት ናይ ዝኾነ ይኹን ትዕድልቲ እዩ። ናይ ጸሊም፣ ናይ ጻዕዳ፣ ናይ ብጫ። ትብዓት ናይ ዝኾነ ይኹን ትዕድልቲ እዩ። ናይ ጸሊም፣ ናይ ብጫ፣ ናይ ቀይሕ። ስለዚ ካብ ማንም ኣነ ክንድዛ ጽፍረይ ትኸውን እንኳን ከም ዘይጎድል ይኣምን። ጻዕዳ ይምጻእ፣ ጸሊም ይምጻእ፣ ብጫ ይምጻእ፣ ኣነ ማዕሩ እየ። ገዛ ኩሉ እኽእል፣ ኣነ ገዛ ተኻርየ ክነብር እኽእል። ገዛ ስለ ዘለዎ ንምንታይ ተኻርየ ኢለ ግን ነብሰይ ኣነ ክበኣሶ ደሊ ኣይኮንኩን። ስለዚ ኩልና ንሕና ታሪኽ ኣለና፣ ሃብታም ታሪኽ ኣለና። ሕድሕድ ዘከባብር ታሪኽ ኣለና። ሕድሕድ ዘፋቕር ታሪኽ ኣለና። ሕድሕድ ዘተሓላሊ ታሪኽ ኣለና። ናብ ዓወት ክንበጽሕ ኸዓ ሓደ ዓቢ ታሪኽ ህዝባዊ ግንባር ኣለና። ተሓኤን ተጋድሎ ሓርነት ኤርትራን መን ይበዝሕ ነይሩ፣ መን ይሕይል ነይሩ፣ ሓደ መበገሲ ዓወት ክኾነና ይኽእል እዩ። ኣነ ኣብ ታሪኸይ ተመርኪሰ ስለ ዝኸይድ ኩሉ ግዜ ኣብነት ከቅርብ ከለኹ ታሪኽ ህዝባዊ ግንባር እየ ዘቕርብ። ተጋድሎ ሓርነት ኤርትራ እቕቲ ክንድዚ እምባ ዝነበረ እዩ። ካብ ኣዕራባት ዘይተኣደነ ሓገዝ ዝረክብ ዝነበረ እዩ። ኣብ መጨረሻ ካብኡ ተፈንጭሉ ሽዱሽተ ሸውዓተ ሰብ ዝኸደ ግን ነዚ ተኣምር ታሪኽ እዚ ክሰርሕ ኢልኩም ምሓሰብኩም ዶ? እዚኦም እኳ ዝተበተኑ ንሕና ከመይ ጌርና ናጽነት ክነምጽእ ኣይበሉን ግን እዚኣቶም ሓይሊ ኣለዎም ካብ ዓዲ ኣዕራብ እዮም ከመይ ጌርና ክንክእሎም ግን ኣይበሉን። ሓይሎም ናይ ገዛ ርእሳ ናቶም ምዃኖም ነቲ እሶም በጺሖሞ ዘለዉ እሳቶም ከዓ ከም ዝበጽሕዎ ስለ ዝኣመኑ ግን በጺሖሞ። ስለዚ መገዲ ዓወት ባዕላቶም ስለ ዝጸዓሩሉ ነቲ መገዲ ዓወት በጺሖሞ። ተስፋ ቆሪጾም ነይሮም እንተትኾኑ ግን ንተጋድሎ ሓርነት ኤርትራ ክዕንዋ ስትረፍ ኣይምቐረብዋ። ካብኡ ተፈንጭሎም ንሱዳን ምኸዱ፣ ካብኡ ተፈንጭሎም ንኣሜሪካ ምኸዱ። ካብኡ ተፈንጭሎም ግን ሰውራ ሰሪሖም። ካብኡ ተፈንጭሎም ግን ታሪኽ ሰሪሖም። ታሪኽ ህዝባዊ ግንባር ክንብለኩም ከለና ታሪኽ ተምሳል ሃዋርያ እዩ ዝብሎ ኣነ። ነቲ እምባገነን ሓይሊ ዝነበረ ናይ ተጋድሎ ሓርነት ኤርትራ ኣካይዱ ስለ ዘይጠዓየ፣ መሪሕነቱ ስለ ዘይጠዓየ፣ እዚ ከምዚ ኢሉ ከቐጽለና ኣይክእልን እዮም። ሰለስተ ኣርባዕተ ሰብ ካብኡ ተፈንጨሉ እዮም ታሪኽ ሰሪሖም። ነቲ ንእሽተይ ታሪኽ ዝነበረ ከዓ ነቲ ዓቢ ታሪኽ ይዕንዩ፣ ካልእ ሓድሽ ታሪኽ ከዓ ተሰሪሑ። ንህዝቢ ኤርትራ ኣብ ሓደ ጸሊም ቁራዕ ኣብሲሉ፣ ኩሉ ኣስላማይ ክስታናይ ከዓ ክንዲ ምንታይ ዝኸውን ታሪኽ ተሰሪሑ ኣብ ኤርትራ ኣለና። እዚ ታሪኽ እኹል እዩ ንዓና። መገዲ ዓወት ክንበጽሕ ብታሪኽ ህዝባዊ ግንባር ክንከይድ ኣለና። ህዝባዊ ግንባር ናብዚ ክበጽሑ ኣይወደቁን፣ ወዲቖም። ኣይተወግኡን፣ ተወጊኦም። ኣይሰንከሉን፣ ሰንኪሎም። ኣይተወግኡን፣ ተወጊኦም። ኣይተሰውኡን፣ ተሰዊኦም። ናብ መገዲ ዓወት ጩራ ክበጽሕዋ ግን ንኹሉ እንታይ እዩ? ዓወት ከም ዘሎ እንድሕር ትኣምን ኮንካ፣ መገዲ ዓወት እንተሒዝካ፣ ኣብቲ እናኸድካ ናብ ዓወት ዘሎ ምውዳቕን ምስንካልን ቅቡል ጌርካ ክትወስዶ ኣለካ። ቅድም ኣብ ዓወት ክትበጽሕ ነቲ ደለኻዮ ቅድም ክተንባህቆ የብልካን። ቅድሚ እቲ ዓወት ሰንከልከል ከም ዘሎ፣ ምውዳቕ ከም ዘሎ፣ ምስንካል ከም ዘሎ፣ እዚ እንድሕር ትፈልጥ ኮንካ ነቲ ደለኻዮ ዓወት ትበጽሕ ኢኻ። ዋላ ማሕበራዊ ህይወት ብኸምኡ እንተተረዳእናዮ ተመራጺ ይኸውን። ስለዚ ኣብ ማሕበራዊ ህይወትና ኣብ ዓወት ክንበጽሕ እንድሕር ኮይና፣ ቅድሚ እቲ ዓወት ንብሎ ዘለና ኣብ ቅድሚኡ ኣሎ። ጸድፊ ኣሎ፣ ሰንከልከል ኣሎ፣ ምሕሳድ ናይ ሰብ ኣሎ፣ ምእሳር ኣሎ፣ ምውዳቕ ኣሎ፣ ምትሓዝ ኣሎ፣ ኩሉ እዚ ምኽሳር ኣሎ። ዋላ ኣብቲ ናይ ማሕበራዊ ህይወትካ ክትገብሮ፣ ነዚ ኩሉ እዚ ኣቐዲምካ ቅድሚ እቲ ዓወት ረኣዮ። ንዕኡ ሰጊርካ ዓወት ከም ዘሎ እንድሕር ኣሚንካ፣ ስለዚ ሕጂ ነቲ ደውድቐካ ዘሎ ተረኺብካ ኣይትጃጁን ኢኻ። ስለዚ ኩላህና ኸዓ ኣብ ሓቂ ዝተመርኮሰ እንድሕር ከምኡ ኮይና፣ ነቲ መገዲ ዓወት ንበጽሖ ኢና። ካብ ኩሉ ንጸልእ ዘለና ግን እዚ ሓሶት፣ ዘይተባህለ፣ ዘይተራእየ፣ ብእዝኒ ኢሎሞ፣ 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 ሰሚዐ፣ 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 ኣብዚ ሶሻል ሚድያ ኣዝዩ ኣዕናዊ ኮይንና ኣሎ። ኣብ ዓወት ክንበጽሕ ተኮይንና ግን ቅድም ካብ ነብስና ይጀምር። ካብ ነብስና ጀሚርና ዕዉታት ክንከውን እንድሕር ኮይንና፣ ሕድሕድ ክንከባበር ኣለና፣ ሕድሕድ ክንፋቐር ኣለና። ኣብ ሃይማኖትና ኹን፣ ኣብ ታሪኽና ኹን፣ ኣብ ሕብረተሰብና ኹን ዘይተበከለ ሙሉኣት ኢና ንሕና። ሙሉኣት እዚ ቀሚጥና ግን ኣብ ዘየለ ናይ ደገ ዓዲ እንግሊዝ መጺኻ፣ ኣብ ኣሜሪካ ተቐሚጥካ፣ ኣብ ካናዳ ተቐሚጥካ፣ ስቕ ኢልካ ምልፍላፍ፣ ኣብ ገዛ ተዓጺኻ፣ ስቕ ኢልካ ምጽሓፍ፣ ኣብ ገዛ ተዓጺኻ ኣብ ዓወት ከብጽሓና ኣይክእል። ክትጽሕፍ ምሉእ መሰል ኣለካ፣ ክትልፍልፍ ጽቡቕ፣ ግን ምንጪ ዘለዎ ክኾን ኣለዎ። ሓቂ ምንጪ ዘይብሉ፣ እታ ኤሪ ቲቪ ናትና ከማን ተዛሪባ ኣይትፈልጥን እያ። በዓል ኣልጀዚራ ሕስዋ እዮም፣ በዓል ቢቢሲ ሕስዋ እዮም፣ በዓል ናይ ኢትዮጵያ ይሕስዋ እዮም። ናትና ሓስያ ድብለኒ ኤሪ ቲቪ ግን የለን። የለን። ዘይተጻረየ ምንጪ ህዝባዊ ግንባር ኣይትጥቀምን እያ። ምኽንያቱ እቲ ሕብረተሰብ ኣይተበከለን፣ እቲ ታሪኽ ኣይተበከለን። ሰሪሖም ከለዉ ከማን ኣይተነየቱን፣ ገይሮም ከለዉ ከማን ኣይተነየቱን። ዝደለናዮ ሰብ ገና ንቢዝነስ ከይተበገስካ ከለኻ ክንድዚ ሚልዮን ኣታዊ ኣለኒ ትብል። እታ መርከብ ክትኣቱ ድያ ኣይተፈለጠት፣ ክትጽዕን ድያ ኣይተፈልጠት፣ ክትኣቱ ድያ ኣይተፈልጠት፣ ክንድዚ ሚልዮን መኽስብ ኣለኒ ትብል። ሓደ ሰነፍ ሰብ እዩ። ቅድም እታ ተተላኣኸት ንብረት መኪና ድያ ገለ ትእቶ ብሰላም፣ እቲ ንብረት ሸጥ፣ ሽዑ ብሓሳብ እቶ። ወጻኢታትካ ኣመዝግብ፣ ኣታዊታትካ ከዓ ሽዑ ትነግር። ኣይኮነን ግን ከምኡ ዘሎ ዘመን። ገና ከይተበገስካ ከለኻ ፕሮፓጋንዳ። ኤርትራ ከምዚ ሓለፍቲ ሸይጣውንቲ ኣለዋ፣ ከምዚ ሓረድቲ ኣለዋ፣ ኣበይ ኮንካ? ከምዚ ቀተልቲ ኣለዋ፣ ኣበይ ኮንካ? ኣብ ኤርትራ ጸገም ኣሎ፣ ኣበይ ኮንካ? ኤርትራ ከምዚ ከምዚ ኮይኑ ተኣሲሩ፣ ኣበይ ኮንካ? የለ። ነዚኦም መጋበርያ ዝኾኑ ዘለዉ ግን ቀንዲ እቶም ገጽኩም ሓቢእኹም ሽም ናትኩም ዘይኮነ ኒክኔም ተጠቒምኩም ሃገራውያን ተመሲልኩም ናይ ሃገር ኣኽብሮትን ፍቕርን ዘይብልኩም ሓሰውቲ መደናገርቲ ይብለኩም ኣነ። መደናገርቲ። ጭብጢ ዘይብሉ ፕሮፓጋንዳ ትዝርግሑ፣ ጭብጢ ዘይብሉ ኣለካ በለካ ትብሉ፣ ንሓንቲ ነገር ተገይራ ሓደ ሰብ ገይርዋ ሸር ክንዲ ትብሉ ኣብ ናትኩም ክትገብሩ ተፈላጥነት ክትዕርዩ፣ ተፈላጥነት እውን ዓቕምኩም ክትገብሩ ኣለኩም። ኣብ ኣንደር ኣብ ቆምሽጢ ሰበይትኻ ተሓቢእኻ ወይ ቆምሽጢ ሰብኣይኪ ተሓቢእኺ ምልፍላፍ ግን ትርጉም ዘለዎ ኣይኮነን። ምጽሓፍ ትርጉም ዘለዎ ኣይኮነን። ሃገራዊ ክትከውን ሃገር ደኣ እሞ መዓስ ኣብ ኣሜሪካ ኮይኖም ናጽነት ኣምጺኦም? ሃገር ደኣ መዓስ ተሓቢኦም ኣብ ካናዳ ኮይኖም ሃገር ኣምጺኦም? ብኣካል ለይትን ቀትርን ኮይኖም ከርተት ኢሎም። ዝተሸፈነ ፖለቲካዊ ኣለና ድዩ ንሕና? ዝተሸፈነ የብልናን። ኣዛዚ ግንባር ይኹን፣ መራሒ ሃገር ይኹን፣ ኣዛዚ ጋንታ ይኹን፣ ኣመሓዳሪ ይኹን ኣፍ ልቡ ነፊሑ ደመሓድር። ከምዚ ናይ ጌታቸው ትብልዎ ዘለኹም ተሓቢኡ ይኮነ ናይ ድህንነት ከምኡ ድዮም ናትና? ኮሎም ናትና። ሓለፍትና ኩሎም ወላ ሃገራዊ ድሕነት ይኹን ኣፍ ልቦም ነፊሖም ይኸዱ። እሲ ነቲ ሃገር ከገልግላ ድኽእል። ሕቡእ ታሪኽ የብልናን እያ። ታሪኽና ንጹር እዩ። ባህልና ንጹር እዩ። እዞም ኣብ ፌስቡክ ግን ምዕቡል እንታይ ይብሉ? እንታይ እዮም ዝብሉ ኣቦታትና? እምብዛ ምሕጻብ መዓኮርሲ ደመ ውጽእ ዝበሃል ምስል ኣሎ። እምብዛ ሃገራዊ ክትከውን ክትብልሲ እታ ሃገራውነት ትሓቅቕ ኣላ። ሃገራዊ ክትከውን ግን ብኣካል እጃምና ነበርክት። ኣነ ናይ መወዳእታ ክብለኩም ዝደሊ ግን ብፍላይ ብፍላይ እቶም ገጽኩም ሓቢእኹም ነዚ ማስ ሜድያ ተህውትትዎ ዘለኹም ኣቃርጽዎ። ካልኣይ ኣነ እንድሕር ሓዳሽ ዜና ኣምጽኤ፣ ንኣብነት ሓንቲ ሃገራዊ ድሕነት ክብለኩም እየ። ሃገራዊ ድሕነት እንድሕር ዜና ኣምጺኡ፣ ናይ ሃገራዊ ድሕነት እንድሕር ናይ ብሓቂ ምዃና ተረጋጊጹ፣ ንዓኣ ሸር በላ። ሸር በላ። ንምንታይ ንዓ ኮፒ ኢልካ ካልእ ናትካ ተውፅእ? ንዓ ሸር ክንዲ ትብላስ ሓድሽ ዜና ከም ዝመፀ ብሬኪንግ ኒውስ ኢልካ ናትካ ተምፅእ። ሃገራዊ ድሕነት ቅድሚ 2 ሰዓት እንድሕር ርእየ ኣነ ነታ ናይ ሃገራዊ ድሕነት ሸር ብላ ግዜ ተለና። ምኽንያቱ በታ ናትካ ሸር ክንዲ ትብል ግን ናትካ ፅሑፍ ተቕርብ ካብታ ናይ ሃገራዊ ድሕነት ስእሊ ወሲድካ። እንታይ እዩ እዚ? ምዕባለ ድንቁርና እዩ፣ ድኽመት እዩ፣ ጥፍሽና እዩ። ስለዚ ገጽካ ሓቢእኻ ትመጽእ ሃገር የለ፣ ገጽካ ሓቢእኻ ዝመጽእ ለውጢ የለ፣ ገጽካ ሓቢእኻ ተድሕኖ ሃገር የለ፣ ገጽካ ሓቢእኻ ተፍቅሮ ህዝብን ተፍቅሮ ሃገርን እውን የለን። ስለዚ ካብዚኦም ኩሉ ሻዕ ክንጥንቀቕ ኣለና። ሓቀኛታት ክንከውን ከዓ ካብ ነብስና ግን ንጀምር። ዋላ እቶም ህዝቢ ኦዲየንስ ሓቀኛታት ክትኮኑ ካብ ነብስኹም ክንጅምር ኣለኩም። ኣነ ሄኖክ ንእሽተይ ሓቂ እንድሕር ከቕርብ ኮይነ ናታ ካብ ነብሰይ ክጅምር ኣሎ። ንዓኹም ሓሶት እንድሕር ዝነግር ኮይነ ንዓይ እውን ንዓኹም ከማን ካባኹም ሓቂ ክጽበ የብለይ። ስለዚ በቲ ኮይኑ በቲ ኮይኑ ናይ ሎሚ ምሸት መደብና ኣብዚኣ ዝነበረት ኩሉ ግዜ ካብ ርኤ ሰሚዐ ኢሉ ዝዛረብ ሰብ ከይረኣና ንሕና ከ በይን ክንኣምኖ ንኽእል? ኣይንኣምኖ። ብሽም ጽሑፍ ኢልና ክንኣምን የብልና። ክንርኢ ኣለና ንሕና። ንሓቂ ብዓይንኻ ኢኻ ትሪኦ። ንሓቂ ብጭብጢ ኢኻ ትረትዖ። ስለዚ እሶም ሃውቲቶም ንሕና ኸ ካብ ምህውታት ደው ንበል። ሸር ኣይንበል ደይ ንፈልጦ። ሸር ኣይንበል ደይ ንፈልጦ። ክንፈልጦ ክንክእል እንድሕር ኮይና ኸዓ ዋላ እቲ ኮሜንት ንቦ ኸማን ኮሜንት ክንድሕር ኮይና ቅድም ክንፈልጦ ክንርድኦ ኣለና። ሎማዓንቲ ደብረፅዮን ሞይቱ እንተ ኢለኩም ኣነሲ ደብረፅዮን ሞይቱ ሄኖክ ኢልካ ይዕልል እዩ። ካበይ ተበጊሱ ሄኖክ ከምኡ ኢሉ? ሓቅነት ኣለዎ ድዩ? ስለዚ ክረጋገፅ ኣለዎ። ብሽም ጸላኢና ስለ ዝኾነ ደብረጨን ኢለ ኣይኮንኩን። ደብረጨን ጸላኢና ስለ ዝኾነ ኣነ ሞይቱ ስለ ዝበልኩም ከምዛ ናይ ኢሳያስ እያ ትኸውን። ስለዚ ኣብ ውሽጥና ኸ ንዓና ተመሲሎም ደየለ ታሪክ ዝነግሩኻ ኣለዉ። ደይተገብረ ናይ ጸላኢና ኸ ዝዛረቡ ኣለዉ። ካብኦም ከዓ ንሕና ክንጥንቀቕ ኣለና። ገጾም ስለ ዝሓብኡ ዋላ ዓጋመ እውን ይኸውን ንዑ ክንደግሞ ይብልና፣ ንዑ ሸር ክንብሎ ይብልና። ሃገራዊ ተመሲሉ ሓደ ዝኾነ ይኹን ዝዛረብ ግን ንዑ ክንደግሞ ይብልናን ንዑ ሸር ክንብሎ መስተውዓልቲ ኸ ክንከውን ኣለና። ኣነ ብፍላይ ኣብ ስነ ጥበብ ደለኒ ክብሪ ኣለኒ። ስነ ጥበብ ሓይሊ እዩ፣ ስነ ጥበብ ህይወት እዩ። ንስነ ጥበብና ዝሸጡ ኣጋኣዝያን፣ ንስነ ጥበብና ዝሸጡ ኤሪትራውያን ኣለዉ። ነዚ ስጋ ዓጂ ሕብረተሰብና ኣይተረዳእኻዮ። ናይ ብኣምሆይ እዛ ናይ ወዲ ገብሩ ዝወፀት ሪኢኹማ ዶ? ኮፒ ገይሮም ፖስት ገይሮም ኣለዉ። ኣብኡ ቪውስ ትርኢ። ኮፒ ገይሮም ኣብ ናቶም ፌስቡክ ገይሮማ። ኮፒ እዮም ዝገብርዋ። ጠውቕዋ ናብ ዩቱብ ኣይትወስደኩም እያ። ኣይትወስደኩም እያ። ንዓ ጥራሕ ኢኹም ትሰምዕዋ። ንዓ ጥራሕ ኢኹም ትሰምዕዋ። ምኽንያቱ ኣብ ናቱ ጥራይ ክትስማዕ ኣለዋ እታ ኮፒ። ኮፒ ብሕጊ ሕትት እዩ። ብኣካል ዋና ይሓተተላን ህዝቢ ኤርትራ ግን ተጣባቂ ናይ ስነ ጥበብ ክትከውን ኣለካ። ፊልሚ ወሊዕልኩም ኸይድ፣ ሓንቲ ፊልሚ፣ ሓንቲ ድራማ ወሊዕልኩም ኸይድ፣ ኮፍ ኢልኩም ከምዚ ኢልኩም ትርእዩ። ናይ መን? ናይ ዋና፣ ኣብታ ናይ ዋና ኣደይ ትኣቱ። ኣብኣ ኣቲኻ ኮሜንት ምፅሓፍ ትስእን፣ ኣብኣ ኣቲኻ ሞራላዊ ደገፍ ምፅሓፍ ትስእን፣ ኣብኣ ኣቲኻ ቪውን ሸር ንምባል ትስእን። የለን። ዘለናዮ ዘመን ዘመን ቴክኖሎጂ። ሰራቂ ከዓ ልክዕ ምሳና እዩ ዝጎይ ዘሎ። ዋላ እቲ ኤርትራዊ ኣብ ኤርትራ ሰራቂ የለን ማለት ከይመስለኩም። ኣብ ሶሻል ሚድያ ሰራቂ ኩሉ ግዜ እንታይ እዩ? ሓደ ሸይጣን ኣነ ሸይጣን እንዳበለ ኣይሰብኽን እዩ። ኣነ ወዲ ኣምላኽ እየ፣ ኣነ ኣምላኽ እየ እንዳበለ እዩ ዝሰብኽ። ሸይጣን ከምኡ እዩ። ኤርትራውያን ሰረቕትኻ ከምኡ እዮም ዝገብሩ። ንሓንቲ ሰበይቲ ደ ከብርየክ ደይ ማዕረ ኢሉ እኮ ሓደ ሰራቂ ካብቲ ዝባና ዘሎ ውሪድ እንካ ዝወደ ኢላ ትሒዝዎ ክሃድም ይኽእል እዩ። ኣይርኤና እንዲና። ከምኡ ኸ ኣሎ። ደቂ ኤረይ ኤርትራውያን እንዳበሉ ኸ ዩቱብ ክሸጡ ድውዕሉ፣ ቪውስ ክሸጡ ድውዕሉ ኸ ኣለውና። ነዚኦም ከዓ ክነንብቦም ንኽእል። ነቶም ስነ ጥበብና ከይደኽሙ፣ ስነ ጥበባውያና ኸ ሞራል ንህቦም። ሞራል ምኽንያቱ ሓይሊ እዩ። ሓይሊ ስለ ዝፈለጡ እዮም ጸላእትና ኸ ኣንድ ላይክ ደይኮነ ዲስላይክ ክገብሩ ዝውዕሉ። ላይክ ደይኮነስ ዲስላይክ። ነዚ ኸዓ ንሕና ክንነቃሕ ኣለና። እሱ ንገዛ ርእሱ ሓደ ነቶም ስነ ጥበባውያን ምዕባል ማለት ከዓ ናይቲ ሃገር ዘሎ ባሕሪ ዘይተመርመረ ታሪክ ኣለና፣ ዘይተመርመረ ባህሊ ኣለና። እሶም ከውፅዎ ስነ ጥበባውያንና ከዓ ሞራል ክደኽቡ ኣለዎም። ንዖም ከዓ ክንጣበቀሎም ኣለና። እቶም ኣብ ደገ ዘለና ክንጣበቀሎም እንድሕር ኮይና ግን ዳውካ ጣሚርካ ክስቶ እንዲ ወሊዑ ሃገራዊ እንዲ ኣብኡ ናቱ ክርኢ ምስ ኣብ ናትካ ኣለካ ኣብ ገዛኻ ዩቱብ እንታይ ገደሰካ? ስለዚ ከምዚ እንተገበርና ይሓይሽ። ንንቃሕ፣ ንወደብ፣ ኣብ ታሪክና ንመለስ፣ ኣብ ባህልና ንመለስ፣ ኣብ ሃይማኖትና ንመለስ፣ ኣብቲ ዘይተበከለ ሕብረተሰብና ኸ ንእቱ። እዚ ንዓና ጠቕመና፣ ንሃገርና ኸ ጠቕመና። ስለዚ ደየሎ ወረ ዝዝርግሕ ሰብ ካብቲ ዝዝርግሕ ዘሎ እቶም ሸር ንብል ዘለና ንኸፍእ፣ እቶም ቪውስ ንርኢ ዘለና ኸ ንኸፍእ። ካብዚኦም ክንጥንቀቕ ኣለና። ስለዚ ንሕና እውን ክንዛረብ እንድሕር ኮይንና፣ ንሕና እውን ክነውሪ እንድሕር ኮይንና ብዓይንና ክንርኢ ኣለና። ብእዝንና ኢሎሞ ኢሎም ደውረይዎ ንሕና ኸ ክንደግሞ ኣይግባአናን እዩ። ንዕኦም ዓገብ ክንብሎም ክግባአና እዩ። ንዕኦም ክንግስፆም ግባአና እዩ። ኣይተኻእለን ከዓ ንሕና ኸ ክንቁጠብ ኣለና ካብዚ ወረ። ደየለ ምሳና ወረ ቴሌፎን ንግደፍ። እዚ ሓዊ ናፃ ገይሮሞ ዘለዉ ንምንታይ እዩ? ንምንታይ እዚ ናፃ ገይሮሞ ዘለዉ? ሰብ ከይምዕብል እዩ። ናፃ እዩ። ቫይበር ዶ፣ ዋትሳፕ ዶ፣ ገለ ዶ፣ ገለ ዶ፣ ገለ ዶ፣ እዚ ኮምፕሊትሊ ንደቂ ሰባት ምዕናው እዩ ዝተገብረ እዩ። ክንዲ ገለ ዝኸውን መፅሓፍ ኣቐሚጥካ፣ ክንዲ ገለ ዝኸውን ሓሶት ፕሮፓጋንዳ ንህዝቢ ትዝርጋሐሉ ብኡ ይዓኑ። ዓኒና ዶ? እወ። ተዳኺምና ዶ? እወ። ኣነ ብነብሰይ ክሪኦ ከለኹ ምንባብ መፅሓፍ ፈትያ። ሕጂ ግን ኣደይ ክስቶ ውሪዳ ኣቦይ ክስቶ ውሪዱ ኢለ ከዓ ዲኣመለይ ገይረ። ሎማዓንቲ ክጋገ ከለኹ ግን ክእርም ኣለኒ፣ ኣነ ክቋፃፀር ኣለኒ ንሂወተይ። ተቋፃፂረ ግን እቋፃፀራ ዶ? መርከዚ ማስ ሜድያ ሓደ ዝኾነ ቫይረስ ናይ ገዛ ርእሱ ኣሎ፣ ድሮጋ እዩ። ማኪና ዝለመደ ሰብ ብእግሩ ከይድ ኣይከይድን። ስለዚ ኣብ ከምዚ ንጌጋታትና ክንእርም፣ ነቶም ዝተጋገዩ ሰባት ቅድም ንሕና ኣንፃር ናቶም ክንከውን ኣለና። ካብ ጌጋታትና ክንምለስ ተኮይንና ከዓ ቅድም ንነብስና ክንእርም ክንክእል ኣለና ዝብል ርድኢት ኣለኒ። ፅን ኢልኩም ዝሰማዕኩምኒ ኣዝየ ኣመስግነኩም፣ ኣዝየ ከዓ ኣኽብረኩም። ስለዚ ናይ ሎሚ ምሸት ኣብዚኣ ዝነበረት ካብ ርኤ ኢልካ ወይ ካብ ሰሚዐ፣ ካብ ርኤ ኢልካ ደይኮንካ ሰሚዐ ኢልካ ምዝራብ ክንቁጠብ ኣለና። እቶም ከምኡ ዝብሉ ከዓ ክንግስፆም ኣለና። እቶም ብፍላይ ገፅኩም ሓቢእኹም ሰላም ከሊእኹሞ ዘለኹም ነዚ ህዝቢ ኣቋርፅዎ። ብኣኹም ኤሪትራ ኣይትድሕን፣ ኣይትዓኑ፣ ኣይትፍቀር፣ ኣይትፅላእ፣ ኣቋርፅዎ። ዓቕምኹም ንኤሪትራ ኣፍ ልብኹም ነፊሕኹም ተማጎቱላ። ኣብ እስራኤል ሃሉ፣ ኣብ ቻይና ሃሉ፣ ኣብ ሱዳን ሃሉ፣ ኣብ ኡጋንዳ ሃሉ፣ ኣፍ ልብኻ ነፊሕኻ ንኤሪትራ ኣበርክተላ። ደየለ ናይ ፀላእቲ ፕሮፓጋንዳ ከዓ ኣይንዘርግሕ። ታሪኽ እንድሕር ክትደግም ደለኻ ስኑድ ኣለካ፣ ዋላ ናይ ፀላእትና ህልው ኩነታት ዘየለ፣ ዋላ ናይ ዝሓለፈ፣ ዋላ ናይ ዘለውን ሓቀኛ ክኾን ኣሎ። ኢሎሞ፣ ኢሎሞ፣ ኢሎሞ ኢልካ ግን ነቲ ታሪኽና ኣይተፍኩስና፣ ንባህልና ኣይተፍኩስዎ፣ ነቲ ሕብረተሰብና ከዓ ኣብ ዘየድሊ ነውፂ ኣይትእትዎ እናበልኩ የመስግነኩም። ከምቲ ኩሉ ግዜ ንብሎ ክብርን ሞገስን ንጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና እዮም። ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። ግዜ ስለ ዝኸደ ሙዚቃ እውን ኣይከስምዓኩም እየን። የቐኒየለይ፣ ሰሰናዩ። ኣብ ናይ ፅባሕ ፕሮግራምና የራኽበና። ወትሩ ዓወት ንሓፋሽ።